ኩሉ ዝፈጠርካ፣ ኣብ ሰማይ ኣብ ምድሪ ትሕቲ ምድሪ ምሉእ ምልክን ስልጣን ዘለካ እግዚኣብሔር ሽምካ ይባረኽ። ናይ ዘለኣለም ኣቦና ስለ ዝኾንካ ሽምካ ይባረኽ። ናይ ዘለኣለም ርስትና ስለ ዝኾንካ ሽምካ ይባረኽ። ናይ ዘለኣለም ሓይልና ስለ ዝኾንካ ሽምካ ይባረኽ። ናይ ዘለኣለም ጓሳና ስለ ዝኾንካ ሽምካ ይባረኽ። ከማኻ የለን እሞ ሽምካ ይባረኽ። ንፈትወካ ኢና እግዚኣብሔር፣ ነፍቅረካ ኢና እግዚኣብሔር። ዘመንና ኩሉ እግዚኣብሔር ፍቓድካን ሓሳብካን ፈጺምና ክንሓልፍ ክትረድኣና ንጽሊ ኣለና። ብዝግበር ዘበለ ኣቐዲምና ኩሉ ክብሪ ነቲ ዓቢ ስምካ ንበካ ኣለና። ኩሉ ካባኻ እዩ፣ ኩሉ ድማ ብኣኻ እዩ። ኩሉ ክብሪ ድማ ነቲ ዓቢ ስምካ እዩ። ሽም የሱስ ኣሜን። ኩላትኩም እግዚኣብሔር ብርኽ የብልኩም። ብጣዕሚ እየ ዝፈትወኩም ዘፍቅረኩም። የሱስ ጎይታ እዩ። ሎማዓንቲ ንካፈሎ ቃል እግዚኣብሔር ኣብ ልበይ ዘቐመጦ መንግስቲ ኣምላኽ ብሓይሊ መንፈስ ቅዱስ እያ ትሰርሕ ዝብል እዩ። እስከ ኣሜን በሉ። ብኣሜን ክትተሓባበሩ ኣለኩም። ሽም እግዚኣብሔር ይባረኽ። ኣነ መሊኤ መፅየ፣ ንስኻትኩም ከም ምውሳድኩም ውሰዱ ሕጂ። ሽም እግዚኣብሔር ይባረኽ። ኣብ ማቴዎስ ምዕራፍ 11 ካብ 11 ክሳብ 12 ክነንብቦ ኢና። ወንጌል ማቴዎስ 11 ካብ 11 ክሳብ 12። ብሓቂ እብለኩም ኣለኹ፣ ካብ ኣንስቲ ካብ ተወልዱ ካብ ዮሃንስ መጥምቕ ዝዓቢ ሓደ እኳ ኣይተንስአን። ኣብ መንግስቲ ሰማያት ግና እቲ ዝንእስ ካብኡ ይዓቢ። ኣብ ዘመን ዮሃንስ መጥምቕ ክሳዕ ሎሚ መንግስቲ ሰማያት ብሓይሊ ትደፋእ ኣላ፣ እቶም ደፋእቲ ድማ ብሓይሊ ይዛረፍዋ ኣሎ ኢሉ። ሽም እግዚኣብሔር ዝተባረኸ ይኹን። ኣብዚ መን እዩ ዝዛረብ ዘሎ? የሱስ ክርስቶስ እዩ። የሱስ ክርስቶስ ፍጹም ኣምላኽ ፍጹም ሰብ ኮይኑ ኣብዚ ምድሪ ስለና መጺኡ ነይሩ እዩ። ሽሙ ይባረኽ። የሱስ ክርስቶስ ብዛዕባ ዮሃንስ ይዛረብ ኣሎ። እንታይ ክትርእዩ መጺኹም ኢልዎም። ዮሃንስ መጥምቕ ኣብ በረኻ እዩ ዘገልግል ነይሩ። እቶም ኣብ ከተማ ዝነበሩ ኩሎም ግን ናበይ መጺኦም? ናብ በረኻ መጺኦም ንዮሃንስ መጥምቕ ክሰምዕዎ። የሱስ ክርስቶስ እንታይ ክትርእዩ መጺኹም ኢልዎም። ክዳኑ ዘጻዕደዎ ዲኹም ክትርእዩ መጺኹም? ንሶም ደኣ ኣብ ከተማ እንድዮም ዘለዉ ኢሉ። ዮሃንስ መጥምቕ ክምስክረሉ ከሎስ እንታይ ኢልዎ? ብሓቂ ብለኩም ኣለኹ ኢሉ። ካብ ኣንስቲ ካብ ተወልደስ ካብ ዮሃንስ መጥምቕ ዝዓቢ የለን ኢሉ። ሽም እግዚኣብሔር ይባረክ። ናይ ዮሃንስ መጥምቕ ኣነ ብጣዕሚ ዝገርመኒ፣ 6 ወርሒ ይገልጊሉ፣ ንየሱስ ክርስቶስ ድማ ብስጋ ብ6 ወርሒ ዝዓበዮ። ብዛዕባ ገዛእ ርእሱ ብምንም ተኣምር ኣይተዛረበን። ብዛዕባ ገዛእ ርእሱ ኣይተዛረበን። 6 ወርሒ ሲ ብዛዕባ የሱስ ተዛሪቡ ወዲኡ። የሱስ ክርስቶስ ኣብዚ ብዛዕባ ዮሃንስ መጥምቕ ክዛረብ ከሎ፣ ካብ ኣንስቲ ካብ ተወልዱስ ካብ ዮሃንስ መጥምቕ ዝዓቢ የለን ኢሉ። ሽም እግዚኣብሔር ይባረክ። ሓደ ሰብ ብዛዕባ ገዛእ ርእሱ ብዙሕ ግዜ ዝዛረብ ተኾይኑ እግዚኣብሔር ጸጥ እዩ ዝብል። ኣይዛረብን እግዚኣብሔር። ንስኻ፣ ንሕና ክንገብሮ ዝግብኣና ብዛዕባ የሱስ ጥራይ ኢኻ ትዛረብ ዘለካ። ባዕሉ ክዛረበልካ የሱስ። ንስኻ ዝበለና ንዓና ብዛዕባ የሱስ ምዝራብ እዩ። ጳውሎስ እንታይ ኢሉ? ብዛዕባኡ ብዙሕ ንብሎ ኣለና ኢሉ። በርከስ የሱስ ክርስቶስ ተፈሊጡ ዘይውዳእ እዩ። ሓደ ፓስተር ሲ ንጎይታ ምስ ተቐበሎ ሲ፣ 50 ዓመት ብድሕሪ ሕጂ ክተገልግል፣ ወዲ 20 ዓመት ጎይታ ምስ ተቐበለ፣ ወዲ 70 ዓመት ክትከይድ፣ ግን ዘን 50 ዓመት ክተገልግለና ኢኻ ኢልዎ። 50 ዓመት ግን ንምሳሌ ጥራይ ስበካ ኢልዎ። መጽሓፍ ቅዱስ ኩሉ ንብቦ ኢልዎ። ግን ስብከትካ ንምሳሌ፣ ካብ ተንከስ ከይትብል፣ ንመዝሙር ዳዊት፣ ናብ መሃልይ ማለት ተንከስ ከይትብል ኢልዎ። ምሳሌ ጥራይ ስበኸለ ኢልዎ። 50 ዓመት ሰቢኽዎ። ምሳሌ። ዘገርም ኣይኮነን ኣሕዋተይ? ቃል ኣምላኽ ተፈሊጡ ይውዳእ። ሽም እግዚኣብሔር ዝተባረኸ ይኹን። ክብሪ ንጎይታ ይኹን። ስለዚ ኣሕዋተይ፣ ብዛዕባ ናይ ንዛረብ፣ ብዛዕባኡ ተዛረብ፣ ብዛዕባ የሱስ። እንታይ ኢልዎ የሱስ ክርስቶስ? ካብ ኣንስቲ ካብ ዝውለዱ ሲ ካብ ዮሃንስ መጥምቕ ዝዓቢ የለን። የሱስ ተይሉኻ ተወዲኣ ማለት እዩ። ሽም እግዚኣብሔር ዝተባረኸ ይኹን። ሽዑ ጥቕሲ 12 እንታይ ኢሉ? ካብ ዘመን ዮሃንስ መጥምቕ ክሳዕ ሎሚ መንግስቲ ሰማያት ብሓይሊ ትደፍእ ኣላ። እቶም ደፋእቲ ድማ ብሓይሊ ይዛረፉ ኣለዉ። መንግስቲ ኣምላኽ ምንታይ እያ ትሰርሕ? እስከ ዓው ኢልኩም ብሓይሊ በሉ። እስከ ዓው ኢልኩም ብሓይሊ በሉ። መንግስቲ ኣምላኽ ብሓይሊ እያ ትሰርሕ። ብዘረባ ኣይኮነን ትሰርሕ፣ ብሓይሊ እግዚኣብሔር እያ ትሰርሕ። ስለዚ ኣብ ዘመን ህይወትና ንመንግስቲ ኣምላኽ ክነግህዳ፣ ንመንግስቲ ኣምላኽ ክንገልጻ እንተኾይንና ሓይሊ እግዚኣብሔር የድልየና። ሓይሊ መንፈስ ቅዱስ የድልየና። ሽም እግዚኣብሔር ይባረኽ። ሓቦ በጃኻ ጎይታ ተቐበል ገለገለ ዘይኮነሲ እሳት ክተምጽእ ኣለካ። ልቡ ዝረትዕ፣ ሃሌሉያ። ኣርዑት ዝሰብር፣ ሃሌሉያ። ሃይማኖት ሕምሽሽ ዘብል፣ ሃሌሉያ። ሽም እግዚኣብሔር ይባረክ። ባህራ እኮ እዩ ዝነግረና ዘሎ። መንግስቲ ኣምላኽ ብሓይሊ እያ ትሰርሕ፣ ደቂ ጎይታ። ብዘረባ ኣይኮነትን፣ ብሓይሊ። ብናይ ምንታይ ሓይሊ? ብናይ መንፈስ ቅዱስ ሓይሊ። ዮሃንስ መጥምቕ ኣብ ዘመኑ 6 ወርሒ ንመንግስቲ ኣምላኽ ጥራይ እዩ ሰቢኹ። መንግስቲ ኣምላኽ ቀሪባ እያ፣ ተነስሑ ኢሉ። ካልእ ስብከት ኣይነበሮን። ንየሱስ ክርስቶስ ከዓ በቃ እቲ ድሕረይ ዝመጽእ ቅድመይ ዝነበረ፣ ኣነ ስራክ ኣስኣኑ ንምእሳር ኣይበቅዕን ኢሉ። ንሱ ክልዕል ኣነ ትሕት ክብል ይግባኣኒ ኢሉ። እቲ ንስኻ ዘጥመቕካዮ የሱስ ክርስቶስ ኩሎም ሲ ናብኡ ከዱ ኣለዉ ኢሎም። እንታይ ኢሉ ዮሃንስ መጥምቕ? ንሱ ክዓቢ ኣነ ክንእስ ይግባኣኒ ኢሉ። ንሱ መርዓዊ እዩ፣ ኣነ ከዓ ዓርኪ እየ። ስለዚ ኩሉ ሰብ ናብኡ ተኸደ ይሕጎስ ኢሉ። ንሱ እዩ እቲ ምንጪ ኢሉ። ሽም እግዚኣብሔር ይባረክ። ንሰባት ናብ የሱስ ኢና ክንጥምቶም ዘለና። ሽም እግዚኣብሔር ብሩኽ ይኹን። ስለዚ ኣሕዋተይ፣ መንግስቲ ኣምላኽ ብሓይሊ መንፈስ ቅዱስ እያ ትሰርሕ። ክነስርሓ ንደሊ እንዲና ኣብ ዘመንና፣ ግን እቲ ባህራ እንታይ እዩ? ሓይሊ እዩ። ሓይሊ ብምግላጽ እያ ትሰርሕ። ክብሪ ንጎይታ ይኹን። ሎም መንግስቲ ኣምላኽ ብሓይሊ ዝስሕርዎ ኣብ ማእከልና ክትሱ እዮም። እስከ ኣሜን በሉ። እዚ ቃል ዝበኩም ዘሎ እግዚኣብሔር እኮ በቃ ብኣኹም ዝሰርሖ ነገር ስለ ዘለዎ። ሽም እግዚኣብሔር ይባረኽ። እዚ ቃል እዚ ኣብ ውሽጢ ዓጻጽምተ እያ ኣትያ። መሪሕ ሓወይ ምስ በለኒ እዚ ቃል እዚ እኮ መጺእኒ እኮ። ጎይታ እንታይ ክዛረብ ሃበኒ ቃል እዩ በቃ። ሽም እግዚኣብሔር ይባረኽ። እዚ ቃል እዚ ድማ ኣብ ልበይ ኣፍሲስዎ፣ ኣባኹም ድማ ከፍስሶ ኢሎም መዓልቲ። እግዚኣብሔር ኣሕዋተይ፣ ገለገለ ሰብ ብመንፈሳዊ ውህበታት ጥራይ እግዚኣብሔር ዝሰርሕ እዩ ዝመስሎ። እግዚኣብሔር እቲ ዝዓበየ ዝሰርሖ ብቓሉ እዩ። ብመንፈሳዊ ውህበት ኣይኮነ ንሰማይ ምድሪ ምጽዎ፣ ብቓሉ እዩ ምጽዎ። ኣሜን ዶ? ብርሃን ይኹን በለ፣ ብርሃን ድማ ኮነ። እዚ ቃል ድማ ኣብ ውሽጥኹም ኣትዩ ዝሰርሖ ነገር ኣሎ። መንግስቲ ኣምላኽ ብሓይሊ ተስርሕዋ ኢኹም። እዛ ከተማ እዚኣ ትወርስዋ ኢኹም። ሽም የሱስ እውጀልኩም ኣለኹ። ኣብዚ ከተማ ንስኹም ኢኹም ትገዝኡ። ሓይሊ እግዚኣብሔር ኣባኹም ኣሎ። ክብሪ እግዚኣብሔር ኣባኹም ኣሎ። የሱስ ኣብ ማእከልኩም ኣሎ። እግዚኣብሔር ምሳኹም እዩ። ሃሌሉያ። ገሊኡ ሰብ እንታይ ኣነ ብጣዕሚ ደስ ይብለኒ፣ እዚ ሽወደን እንድዩ፣ እዚ ኣመሪካ እንድዩ ይብል። ከምኡ ዝበሃል ታሪኽ የለን፣ ማይ ብራዘር። ከምኡ ዝበሃል ታሪኽ የለን። ምድሪ ምድሪ እያ፣ እግዚኣብሔር እግዚኣብሔር እዩ፣ ሰይጣን ድማ ሰይጣን እዩ ማለት እዩ። ስለዚ ንምድሪ ድማ ግዝእዋን ምለኽዋን ኢሉና በቃ። ኣብ ኤርትራ ጥራይ ኣይኮንካን፣ ኣብ ሽወደን እውን ክትገዝእ ትኽእል ኢኻ ማለት እዩ። ብሓይሊ እግዚኣብሔር ትገዝእ፣ ብኽብሪ እግዚኣብሔር ትገዝእ፣ ብቓል እግዚኣብሔር ትገዝእ። ሃሌሉያ። ብመንፈስ ኣምላኽ ትገዝእ። ሃሌሉያ። ኣታ ኣሜን በለና። ሃሌሉያ። ሽም እግዚኣብሔር ይባረኽ። ሽወደን እንዲ ከምኡ ዝበሃል ታሪኽ የለን። ኣምላኽ የለን ዝብል መንፈስ ክንግምጥሎ ኢና። ዝግምጥል ሓይሊ ባና ኣሎ። እቲ ማእለያ ዘይብሉ ሓይሊ ኣብ ኣቕሓ መሬት ኣቐሚጥዎ እዩ። ኣታ ኣሜን በለና። ማእለያ ዘይብሉ ማለት እኮ ብቓላት ክገልጾ ኣይክእልን ኢሉ እኳ ጳውሎስ። ቃላት የብለይን ኢሉ። ማእለያ ዘይብሉ ኢለ ገዲፈ ኢሉ እኳ። ስለዚ ጎዶ ኣብ ውሽጥኻ እዩ ዘሎ። ኖ ንዓኺ ሓፍተይ፣ ቤተሰብኪ ዓሌትኪ ሓራ ዝገብር ቅብኣት ኣሎ። ኣታ ከመይ ተንቀሳቕሶ፣ ኢታታታ። ሎሚ ምንቅስቃስ ክኸውን እዩ በኢየሱስ ክርስቶስ። ኣብ ውሽጥኹም ዘሎ ቅብኣት ክሰራሰር እዩ። ማርያምን ኤልሳቤጥ ምስ ተራኸባ ኣብ ውሽጠን ዘሎ ቅብኣት ከም ተሰራሰረ፣ ኣብ ውሽጥኻ ዘሎ ቅብኣት ክሰራሰር እዩ። ኣብ ውሽጥኹም ዘሎ ቅብኣት ክሰራሰር እዩ። ኣብ ውሽጥኻ ዘሎ ጸጋ ክሰራሰር እዩ በኢየሱስ ክርስቶስ። ክብሪ ንጎይታ ይኹን። በቃ ክንገዝእ ንኽእል ኢና ማለት እዩ። ሽወደን ትሕተና እያ ማለት እዩ። ኣብ ሽወደን ክንገዝእ ኢና ንሕና። እንታይ ኣሜን በለኒ። ገዛ መንፈስ እዩ እኮ ብኣ ዘሎ። ሰይጣን ዝብለካ ሓሳዊ እዩ እሱ። ንሓሶት ድማ ኣቦኣ ኢሉ። ኣቦኣ ማለት ከይሰምዐ እዩ ዝሕሱ ኢልዎ የሱስ። ከይሰምዐ ማለት ሰባት ከይነገሮ ባዕሉ እዩ ዝፈጥራ ማለት እዩ። ሽም እግዚኣብሔር ይባረኽ። ኣምላኽ ንዓና ዝበለና ግን ግዝኡን ምለኹን እዩ። ሽም እግዚኣብሔር ይባረኽ። ክብሪ ንእግዚኣብሔር ኣምላኽና ይኹን። እንሆ በትሪ ስልጣን ካብ ጽዮን ክልእከልካ እየ፣ ኣብ ማእከል ጸላእትኻ ድማ ግዛእ ኢሉ። ኣነ ሰይጣን፣ ሕልቅነት ጸልማት፣ ርኹሳት መናፍስቲ፣ ጠንቆልቲ፣ ኣስማተኛ ዘሎ ኣብ ማእከሎም ክገዝእ እየ ዝደሊ። ስለዚ ገዛእ መንፈስ ኣባይ ስለ ዘሎ፣ የሱሰይ ንኹሉ ዝሰዓረ ብማንም ዘይተሳዕረ ኣባይ ስለ ዘሎ፣ ንኹሉ ዘንበርከኸ ብማንም ዘይንበርከኽ የሱስ ኣባይ ስለ ዘሎ፣ ክንገዝእ ኢና። ሽም እግዚኣብሔር ይባረኽ። ኣብ ልዕሊ ሲስተም ክንገዝእ ኢና። ኣብ ልዕሊ ሰይጣን ክንገዝእ ኢና። ኣብ ልዕሊ ሓጢኣት ክንገዝእ ኢና። ኣብ ልዕሊ ርኹሳት መናፍስቲ ክንገዝእ ኢና። ገዛእ መንፈስ እዩ ኣባና ዘሎ። ተራ ሰብ ኣይኮንኩን እስከ በል። ቀሊል ሰብ ኣይኮንኩን እስከ በል። ሰይጣን እኮ ብጣዕሚ እዩ ዝፈርሓና። ንሕና ግን እናተፈርሕና ንፈርሕ። እናተፈራሕካ ኣይትፍራሕ በሎ ትጎና ዘሎ። ሰይጣን ይፈርሓካ፣ ሕጂ ከፍርሓካ እዩ ዝደሊ። ክትፈርሖ ይደሊ። ግን ንሱ እዩ ዝፈርሓና። ብዘሎ ምልኣት መለኮት ብስጋ ሓዲርዎ ኢሉ። ኣብ እግዚኣብሔር ሓይሉን ክብሩን ጥበቡን ሒዙ ኣብ የሱስ ኣትዩ። የሱስ ክርስቶስ ድማ ንኹሎም ሕልቅነት ጸልማት ስዒሩ፣ ንስኻትኩም ድማ ብክርስቶስ ተመሊእኩም ኣለኹም ኢሉ። ኣይ ማይ ጋድነስ። እዚ እኮ ምጫማኻ እዩ ዝሕድር ኣታ። ቸካ ራቦ ሳታ የብለካ። ፋየር ግሎሪ የብለካ። ሃሌሉያ። ብክብሪ ኣምላኽ ተመሊእና። ሃሌሉያ። ውስጢ ኮንኩ ተመሊአ፣ ክብሪ ኣምላኽ እየ ተመሊአ በል። ሃሌሉያ። ክብሪ ንጎይታ እዩ። ሎማዓንቲ ኣብ ውሽጥኹም ዘሎ ክትፈልጥዎ ኢኹም። ብኡ ድማ ክትገዝኡ ኢኹም። ሽም እግዚኣብሔር ይባረኽ። ዮሴፍ ኣሕዋቱ መይቱ ኢሎም ምስ ኣበልዎ ኣሕዋተይ፣ ኦ ሎርድ ጂሰስ ክራይስት፣ መይቱ ኢሎም ነብኡ መርድእ ምስ ሃብዎ፣ ድሕሪ 13 ዓመት እግዚኣብሔር ቃሉ ፈጺሙ ኣብ ምድሪ ምስ ኣግዝኦ፣ ዮሴፍ መይቱ ኢሎም ዘበሰርዎ ነቦኦም፣ ዮሴፍ ብህይወት ኣሎ። እቲ ኣብ ምድሪ ግብጺ ዝገዝእ ዘሎ ሲ ዮሴፍ ወድኻ ኢሎም ወታደራት። ኣታ ኣሜን በለና ኣታ። ኦ ሎርድ ጂሰስ ክራይስት። ብህይወት ኣሎ ትርጉም የብሉን። ኣብ ሽወደን ኣሎ፣ ኣብ ክስታይ ኣሎ፣ መኪና ሒዙ ኣሎ፣ እና ከምኡ ዝበሃል ታሪክ የለን። ሕልቅነት ጸልማት የንበርክኽ ኣሎ ክስማዕ። ኣሜን ዶ? ሽም እግዚኣብሔር ይባረክ። እቲ ኣብ ምድሪ ግብጺ ዝገዝእ ዘሎስ ዮሴፍ ወድኻ ኢሎሞ። እታ ኣንታ ኣሜን በል፣ ንዓኻ እኮ ዮሴፍ የለን። ሕጂ ንስኻ ኢኻ ዮሴፍ ኣሎ። ንስኻ ሕጂ ዲቦራ ኢኻ ኣሎ። ንስኻ ሕጂ ሩት ኢኻ ኣሎ። ግሎሪ ፋየር ኣሎ። ኣብ ምድሪ ግብጺ ዝገዝእ ዘሎ እዩ በቃ። ትገዛእ ኣምላኽ ኣባኻ እንተልዩ ትገዝእ። ኣሜን ዶ? ሕጂ ዘግዝኣና ሓይሊ ኣባና ኣሎ። ሽሙ ይባረኽ ጎይታ። ደስ ይብለና ኣነ፣ ሃሌሉያ። ባህ ይብለኒ ብጎይታ፣ ሃሌሉያ። ባህ ይብለኒ ብየሱሰይ፣ ሽም እግዚኣብሔር ይባረኽ። ይሕጎስ፣ ሽም እግዚኣብሔር ይባረኽ። ብዛዕባ መጻኢ ህይወትኩም እንታይ ክኸውን ኢልኩም ኣይትስግኡ። መጻኢ ህይወትኩም ኣብ ኢድ እግዚኣብሔር እዩ ዘሎ። ኣታ ኣሜን በለና። ኣብ ኢድ ማንም ፈላጥ፣ ኣብ ማንም ንጉስ ኣይኮነ ዘሎ። ከምኡ ዝበሃል ታሪክ የለን። መጻኢ ህይወትና ኣብ ኢድ እግዚኣብሔር እዩ ዘሎ። ኣብ ኢድ እግዚኣብሔር ዘሎ እዩ ኣብ ህይወትና ዝፍጸም። ኣብርሃም ከምኡ ኢልዎ፣ ኩነታትካ ኣይወርሰካን፣ ኣልኣዛር ኣይወርሰካን። ዝወርሰካ ግን ከርእየካ ኢልዎ። ብለይቲ ውጻእ ኢልዎ። ከዋኽብቲ ቁጸረለይ ኢልዎ። ብቐትሪ ድማ ሑጻ ባሕሪ ቁጸር ኢልዎ። 24 ሰዓት ቢዚ ገይርዎ እግዚኣብሔር። ስለዚ ኣልኣዛር ከይትሪኦ ነጊረካ ኣለኹ ኢልዎ። ውርሻኻ ኣርእየካ ኣለኹ ኢልዎ። ውርሻይ በረኸት እዩ እስከ በል። ውርሻይ ክብሪ እዩ እስከ በል። ውርሻይ ቅብኣት እዩ እስከ በል። ውርሻይ ሓይሊ እዩ እስከ በል። ክብሪ ንጎይታ ይኹን። ንሕና ዝተፈጠርናሉ ኣሕዋተይ ኣብ ምድሪ ክንገዝእ ክንመልኽ ኢና ተፈጢርና። በቃ ግዝኡን ምለኹን ኢሉ። ትፈልጡ ኣብ ዘፍጥረት ግዝኡን ምለኹን ምስ በለ ሰይጣን ግን ኣታሊሉ ምሽ እቲ ስልጣን ኣሕዲግዎም። የሱስ ክርስቶስ ኣብዚ ምድሪ መጺኡ ግን እቲ ስልጣን መሊስዎ እዩ። ኣብ ራእይ ዮሃንስ ከምዚ ይብል፣ እቶም መላእክቲ እግዚኣብሔር ንየሱስ ክርስቶስ እንታይ ኢሎሞ? ብደምካ ተሓሪድካ ካብ ዘሎ ዓሌታት ቋንቋታትን ንኣምላኽ ዝኾነ ብደምካ ዓዲግካሉ ኢኻ ኢሎም። እግዚኣብሔር ድማ መንግስትን ካህናት ገበርካዮም ኢሉ። ኣብ ምድሪ ድማ ክነግሱ እዮም ኢሉ። ተመሊሳ ማለት እዩ። ኣሜን በለኒ። ተመሊሳ እስከ በል። ተመሊሳ ብየሱስ ስም። ሕጂ ክወርድ እየ፣ በቃ ወዲየ ስብከተይ ማለት እዩ። ክብሪ ንጎይታ ይኹን። መንግስቲ ኣምላኽ ብሓይሊ መንፈስ ቅዱስ እያ ትሰርሕ ኣሕዋት። ስለዚ ሓይሊ ልበስ። ሓይሊ ቃሉ ንልበስ ሕጂ። ብቃሉ ዝተዓጠቅካ ሰብ ክትኮን ኣለካ። ካብ ጨጉሪ ርእስኻ ክሳብ ጽፍሪ እግርኻ ብቃል እግዚኣብሔር ዝተመላእካ ሰብ ክትኮን ኣለካ። ክብሪ ንእግዚኣብሔር ኣምላኽ። ቃል እግዚኣብሔር ዝተመልአ እዩ ሓይሊ እግዚኣብሔር ዝገልጽ። ቃል እግዚኣብሔር ዝተመልአ እዩ ክብሪ እግዚኣብሔር፣ ስልጣን እግዚኣብሔር፣ ናይ እግዚኣብሔር መንግስቲ ኣብ ማእከል ትውልዲ ዘግህዳ። ክብሪ ንጎይታ ይኹን። ፍልጠት ስለ ዝኣበኻ ኣነ ካህን ከይትኾነኒ ኣበኹኻ ኢሉ የሱስ እግዚኣብሔር። ኣብ ሆሴዕ ምዕራፍ 4 ጥቕሲ 6። እግዚኣብሔር እኮ ካህን፣ ንሕና እኮ ካህናት ኢና ሕጂ። ሽም እግዚኣብሔር ይባረክ። ስለዚ ካህን ኮንካ ክትገሃድ፣ ካህን ኮንካ ክትግለጽ ዝኾንካ ግን ፍልጠት የድልየካ። ፍልጠት ናይቲ ልዑል የድልየካ። ሽም እግዚኣብሔር ይባረክ። ፍልጠት ቃሉ የድልየና። ስም እግዚኣብሔር ዝተባረኸ። ሃሌሉያ። ኣብ ማቴዎስ ምዕራፍ 3 16 17 እንታይ ይብል? ዮሃንስ መጥምቕ ምዕራፍ 3 ጥቕሲ 1፣ መንግስቲ ኣምላኽ ቀሪባ እያ እሞ ተነስሑ ኢሉ ይሰብኽ ነይሩ። ሽዑ ዮሃንስ መጥምቕ ኣብ ማህፀን ኣዲኡ ከሎ ብመንፈስ ኣምላኽ እዩ ተመሊኡ ነይሩ። ሎሚ ኣርእስትና መንግስቲ ኣምላኽ ብሓይሊ መንፈስ ቅዱስ እያ ትሰርሕ፣ ንጹር እዩ በቃ። ክብሪ ንጎይታ። ሕጂ የስርሓ ነይሩ ዮሃንስ መጥምቕ። የሱስ ክርስቶስ ድማ ምስ መጸ ኣብ ማቴዎስ ምዕራፍ 3:16-17 እንታይ ኢሉ? ምስ መጸ ብዮሃንስ መጥምቕ ክጥመቕ ከሎ መንፈስ ኣምላኽ ድማ ብኣርኣያ ርግቢ ኣብ ልዕሊኡ ወረደ ይብል። ዝፈትዎ ወደይ ንዑ ስምዖ ዝብል ድምፂ ድማ መፀ እዩ። ሎሚ ካብ ሰማይ ድምፂ ክመፀኩም። ድምፂ ክመፅእ ይሃብ። ኩነታትካ ሰጊሩ ናይ እግዚኣብሔር ድምፂ ክመፅእ። ናይ እግዚኣብሔር ድምፂ ዓጋት ይብሉን። ሽም እግዚኣብሔር ይባረክ። እዚ ዓጋተካ ሽዋዕዋዕ ከብሎ እዩ ማለት እዩ። ዝፈትዎ ወደይ ንዑ ስምዖ እዩ። ዝስማዕ ዘለዎ መን እዩ? የሱስ እዩ። የሱስ ጥራይ። ሽዑ ኣብዚ እንታይ ኢና ንሪኦ? እግዚኣብሔር ኣቦ ድምፂ ይሰድድ ኣሎ፣ እግዚኣብሔር ወልድ ስጋ ለቢሱ ኣሎ፣ እግዚኣብሔር መንፈስ ቅዱስ ድማ ብኣርኣያ ርግቢ ወሪዱ ኣሎ። ኩሉ ግዜ ኣብ ወልድ መንፈስ ቅዱስ ብሕብረትን ብሓድነትን ሓደ ዕላማ እዮም ዝሰርሑ። ሰባት ንምድሓን የሱስ ክርስቶስ ኣብዚ ምድሪ ክመፅእ ከሎ እግዚኣብሔር መንፈስ ቅዱስን እግዚኣብሔር ኣቦን ሰሚሮም ነይሮም። ሽም እግዚኣብሔር ይባረክ። ኣነ ናይ ስላሴ ብጣዕሚ እዩ ዝገርመኒ። ኣብ ወልድ መንፈስ ቅዱስ ኩሉ ግዜ ሰማይ ክፈጥሩ ከሎ ብሕብረት፣ ሰባት ንምድሓን ብሕብረት፣ ንሕና ድማ ብሕብረት ክንሰርሕ ኣለና። ሽም እግዚኣብሔር ይባረክ። ሰይጣን ከማን ብሕብረት ይኮን ይሰርሕ ሰባት ንምጥፋእ። ሎሚ ግን ሓቢርና መንግስቱ ክንግምጥሎ ኢና። ኣታ ኣሜን በለኒ። ኣይተረዳእካ እንዲ? ኣታ ኣሜን በለና። ሽም እግዚኣብሔር። ኣብ ሉቃስ ምዕራፍ 4፣ ሉቃስ ምዕራፍ 4 ካብ 14 ክሳብ 19 ዘሎ ክነንብቦ ኢና። የሱስ ድማ ብሓይሊ መንፈስ ቅዱስ፣ ብሓይሊ መንፈስ ናብ ገሊላ ተመልሰ። ወሪኡ ኸዓ ኣብቲ ኣብ ጎደቦኡ ዘሎ ኩሉ ጎደቦታት ተሰምዐ። ንሱ ኸዓ ኣብ ቤት ጸሎቶም መሃረ፣ ኩሎም እውን ይንእድዎ ነበሩ። ናብታ ዝዓበየላ ናብ ናዝሬት ድማ መጸ። ብመዓልቲ ሰንበት ከኣ ከምቲ ልማዱ ናብ ቤት ጸሎት ኣተወ፣ ከንብብ እውን ተንስአ። መጽሓፍ ነቢ ኢሳያስ ከኣ ሃብዎ። ነቲ መጽሓፍ እንተቐልዖ ከኣ እዚ እተጻሕፈ ክፍሊ ረኸበ። ንድኻታት ከበስሮም ስለ ዝቐብኣኒ፣ መንፈስ እግዚኣብሔር ኣብ ልዕለይ እሞ፣ ንምሩኻት ከመልስ፣ ንዕዉራት ምርኣይ፣ ንግፉዓት ከኣ ምውጻእ ሓራ ክሰብኽ ለኣኸኒ። ሕርይቲ ዓመት እግዚኣብሔር ክሰብኽ ለኣኸኒ ኢሉ። ክብሪ ንጎይታ ይኹን። የሱስ ኣርዑትና ክሰብሮ ካብ ሰማይ ወሪዱ፣ ሰባቢርዎ ድማ። ሕጂ ድማ ናይቶም ዘይተሰብሮም ብኣና ገይሩ ክሰብር እዩ። ሽም እግዚኣብሔር ይባረክ። የሱስ ድማ ብሓይሊ መንፈስ እዩ ዝብለና። በቃ ብሓይሊ መንፈስ። የሱስ ክርስቶስ እኮ መንፈስ ኣምላኽ ኣየድልዮን እዩ፣ ግን ሰብ ኮይኑ ስለ ዝመጸ እዩ። ኣነ እዩ ዘርእየና ዘለኩ። ሰብ ትኾንካስ መንፈስ ኣምላኽ የድልየካ። ሽም እግዚኣብሔር ይባረክ። ብዘይ መንፈስ ኣምላኽ መንግስቲ ኣምላኽ ክነግህድ ኣይንኽእልን ኢና። ክብሪ ንጎይታ ይኹን። እንታይ ኢሉ? ንድኻታት ከዓ ከበስሮም ኢሉ። ስለ ዝቐብኣኒ መንፈስ እግዚኣብሔር ኣብ ልዕለይ፣ ንምሩኻት ድማ ክመልስ፣ ንዕዉራት ከዓ ምርኣይ፣ ንግፉዓት ከዓ ምውጻእ ሓራ ክሰብኽ ለኣኸኒ ኢሉ። ሽም እግዚኣብሔር ዝተባረኸ ይኹን። ኣብ ማእከል ወለድና ኣሕዋተይ መንግስቲ ኣምላኽ ክነግህዳ እንተኾይና ሲ ብቕብኣት እዩ ዝኸውን፣ ብመንፈስ ኣምላኽ እዩ ዝኸውን፣ ብሓይሊ እግዚኣብሔር እዩ ዝኸውን። ተዘይኮነ መንግስቲ ጸልማት ክትደፍኦ ይትኽእል ኢኻ። ኩሉ ግዜ እናተደፋእካ ክትነብር። ሓይሊ ክትለብስ ኣለካ ትደፍኦ። ሰይጣን ኩሉ ሓይሊ፣ ኩሉ ንእሽተይ እዩ ሓይሊ። ብዙሕ ሓይሊ የብሉ። ኩሉ ኣጽዋሩ ገፊፉ እንታይ ገይርዎ? ብግልጺ ኣስተሓፈሮ ይብል። ሕጂ ገሌና ንኣምላኽን ንሰይጣን ማዕረ ገይርና ኢና ንቆጽሮ። ከምኡ ዝበሃል ታሪኽ የለን። ሰይጣን መልኣኽ እዩ፣ ሓደ መልኣኽ እዩ። ዝተሳዕረ እዩ። ኣጽዋሩ ኩሉ ገፊፉ ኣስተሓፈሮ። ይዋጋኣና ዶ ግን? 24 ሰዓት ይዋጋኣና። ክሳዕ ናብ ጎይታ ንኸይድ ክዋጋኣና እዩ። ግን ኣይስዕረናን። ኣሜን ዶ? ኣሜን። ሽም እግዚኣብሔር ይባረክ። ኣሜን። ገሊኡ ሰብ ብዛዕባ ሰይጣን ጥራይ እዩ ዝዛረቦ። በቃ ሰይጣን ከምዚ ምስ ገበረኒ፣ ሰይጣን ብቤተሰበይ ምስ መጸ፣ ሰይጣን ብደቀይ ምስ መጸ፣ ሰይጣን ብስርሐይ። ወስ መዓስ ኢኻ ስኻ ክትመጽእ? መጺኻ ማማሽ ትወን ሓደ መዓልቲ። እንታይ ገዛ ምስ መጽእ ነው ዘመን ከፍሎ? ኣባሪዕና፣ መዓስ ኣተባርዕና ንስኻ? ማሽ ትበሉ፣ ሃሌሉያ፣ ማለት ኣንታ። ኣሜን በለና፣ ሃሌሉያ። ክብሪ ንጎይታ ይኹን። ኣነ ሰይጣን ተተወጊእኒ ደስ እዩ ዝብለኒ። ስለምንታይ? ከምታ ዘስጠመለይ ከስጥመሉ ስለ ዝኾንኩ። ኣሜን። የስ። ከምታ ኣሜን። ዘባርዓኒ ከባርዖ እየ። ኣሜን። ከም ማንስ እየ ዝብሎ፣ ሃሌሉያ። ኣርፒጂ እየ ዝሰደሉ፣ ሃሌሉያ። ሓንቲ ኣርፒጂ ተዘድልየ፣ 10 ኣርፒጂ ናይ ቃል ኣምላኽ ሰደሉ። ኣሜን። መንግስቱ ድማ ድምስስ የብላ። ኣሜን። ኣሜን በለና። ኣሜን። ፕሬዝ ጋድ። ዝተዓጥቀ ኣማንስ ኮይሉ ኣይድብድብን። የስ። ኣሜን። በቃ ደብዳብ ዝተሰደዱ ንስኻ ደብዳብ ይመልስ። ኣሜን። ኣድራጋ እዩ ትኩስ። ኣሜን። ሽም እግዚኣብሔር ይባረክ። ሓደ ሲ ኣብ ውግእ ኣትዩ፣ ኣብ ውግእ ከም ዘሎስ ኣይተገነዘበን። ሽዑ በዚ ጥቓ ዓይኑ ብርእሱ ክሕልፍሉ ክሉስ ኣታካን ብሓደ ኣፊቱስ ዓይንና ክምሽሩ፣ ኖ፣ ኖ፣ ዓይንኻ ህይወትካ ክምሽሩ። ኣና ኣብ ውግእ ከም ዘለና ንርስዖ። ሰይጣን ማሸት የለ፣ ማሸት ወላ ሃሌሉያ። ኣሜን ሃሌሉያ። ክብሪ ንጎይታ ይኹን። ኖን ዓይንኻ ህይወትካ ክምሽሮ ተኹሲ እያ ዘላ። ሽም እግዚኣብሔር ይባረክ። ስለዚ ሰይጣን ተተዋጊእና ኣይንፍራሕ። ከምቲ ተዋጋእና ንሕና ድማ ንዋጋእ እዩ። ሽም እግዚኣብሔር ይባረክ። ክብሪ ንጎይታ ይኹን። የሱስ ክርስቶስ ከምቲ ዝበሎ ኣሕዋተይ፣ ኣርዑት ሰቢሩ፣ ኣጋንንቲ ኣውፂኡ፣ ሕሙማት ፈዊሱ፣ ሓይሊ እግዚኣብሔር ድማ ንምሕዋይሲ ምስኡ ነበረት እዩ። ሓይሊ እግዚኣብሔር እዩ መንግስቲ ኣምላኽ ዝሰርሕ ነገር። ኣሜን። እዚ ሓይሊ እግዚኣብሔር ዝኸውን ነገር እዩ። ኣሜን። ዘረባ ጥራይ ኢኻ ትኸውን። ሉቃስ ማሪቆስ ዝበልኩ ድማ ተሃሎ። ፋየር ብሎ ነው ትላለህ ካብ መንፈስ ሰራዊ። ሽም እግዚኣብሔር ይባረክ። ገና ናይ ስሓቅ መንፈስ ወርዶካ። ሓቂ እኮ እዩ ዘስሕቀካ፣ ሃሌሉያ። እሳት እኮ ዘስሕቀካ፣ ሽም እግዚኣብሔር ይባረክ። ማካን ተራለቦስ። ሽም እግዚኣብሔር ይባረክ። ሓይሊ እግዚኣብሔር ንምሕዋይ ምስኡ ነበረት። ሓይሊ እግዚኣብሔር ንምሕዋይ ምሳኻ እዩ። ሓይሊ እግዚኣብሔር ንምሕዋይ ምሳኻ እዩ። ሓይሊ እግዚኣብሔር ንምሕዋይ ምሳኻ እዩ። ሓይሊ እግዚኣብሔር ንምሕዋይ ምሳኹም እዩ። ሓይሊ እግዚኣብሔር ንምሕዋይ ምሳኻ እዩ። ኣብቲ ትሰርሖ ሓይሊ እግዚኣብሔር ንምሕዋይ ምሳኻ እዩ። ዶክተር ድኻ ሕማማት ተራግፍ ኣብ ኢየሱስ። Yes, in Jesus' name. ዶክተር ዘይረኽቦ ሕማም ኣሎ ኣሕዋተይ። ከኒና ዘይፈውሶ ኣሎ። ንመን ንጽበ ኣሎ? ንዓይ እኮ ዝጽበ ዘሎ። ኣያባ ሻካታ ሽምዓ ቅድሚ ሓዊ ከም ዝመክኽ ከም ክኾ እዩ ማለት እዩ። ክመክኽ እዩ ኢየሱስ ክርስቶስ። ብኣና እዩ ዝመክኽ ሽም እግዚኣብሔር። ክብሪ ንጎይታ ይኹን። ጎይታ ናይ ክብሪ መግለጺ ናይ በረኸት መተሓላለፍን ክገብረና እዩ። ብኣና ክብሪ ክገልጽ እዩ፣ ብኣና ድማ በረኸት ንወለዶ ክሕልፍ እዩ። ረሲብ በለና ሃሌሉያ። ኣሜን። ሃሌሉያ። ኣሜን እንተዘይልኩም ናብ እንግሊዝኛ እያ ክቕይራ። ብዙሓት ሽወደን ከም ዝቐለኩም እንግሊዝኛ ኣይትኽእሉን ኢኹም። እግዚኣብሔር ይባረክ። ምትርጓም ኣይፍቀድን መሪሕ። ምሳይ ሃሌሉያ። ሽም እግዚኣብሔር ይባረክ። ኣብ ግብረ ሃዋርያት ምዕራፍ 1 እንታይ ኢልዎም የሱስ ክርስቶስ? ምዕራፍ 1 ጥቕሲ 8። ሓይሊ ከይተቐበልኩም ካብ የሩሳሌም ከይትወፁ ኢልዎም። በቃ። ብዘይ ሓይሊ ትገብሮ ነገር ድኻም ጥራይ። ውፍ፣ ደኺመ ጥራይ ኢኻ ክትብል። ተሓሊለ ኢኻ ትብል። ነዊሕ ኣይትኸይድና። ነዊሕ ክትጓዓዝ ተኾንካ ግን፣ ነዊሕ መንገዲ ኣለካ እሞ ብላዕ ኢልዎ ኤልያስ። ትበልዕ ኣለካ ቃሉ ሽም እግዚኣብሔር ይባረክ። ምስ መንፈስ ቅዱስ ክትሓብር ኣለካ። ሓይሊ ከይተቐበልኩም ካብ የሩሳሌም ከይትወፁ ኢልዎም። 3 ዓመትን ፈረቓን እዮም እኮ ኣብ ናይ የሱስ ክርስቶስ ቲዮሎጂ ተማሂሮም። የሱስ ክርስቶስ ብሄሩ ባኻ ትወድያ በቃ። በቃ ዲግሪ ትሰቅል። ሽም እግዚኣብሔር ይባረክ። ኩሉ ብሄርዎም። የሱስ ክርስቶስ 80% እዩ ምስ ደቂ መዛሙርቱ ግዜ ኣሕሊፉ። 20% ምስቶም ሰባት። እቶም ካልኦት እምበር 80% የሱስ ክርስቶስ ምስ ደቂ መዛሙርቱ ኣሕሊፉ። ናብ በሪኽ ድማ ሒዝዎም ይኸይድ ነበር፣ ምስኦም ይጽሊ ነበረ። ናብ ግልል ዝበለ ቦታ ድማ ይወስዶም ነበረ። ምስኦም እዩ ነይሩ። ሽም እግዚኣብሔር ይባረክ። ስለምንታይ? የሱስ ክርስቶስ ታርጌቱ ይስሕት ነይሩ። ሃሌሉያ። ኣብኦም እዩ ዝመልእ ነይሩ። በቃ ብኦም ሽዑ ምስ ከደ፣ ንሱ እቲ ስራሕ ዝቕጽሎ ንሶም እዮም። ሽሙ ይባረክ የሱስ። ታርጌቱ ዘይስሕት ሽሙ ይባረክ። ሓይሊ ከይተቐበልኩም፣ ሕጂ ብ3 ዓመት ብርሃን ይኣኽለኩም፣ በቃ ጥቕጥቕ ኣቢለኩም ይኣኽለኩም ኢልዎም። ግን መንፈስ ኣምላኽ ተጸበዩ ኢልዎም። ሓይሊ መንፈስ ቅዱስ ከይተቐበልኩም ካብ ኢየሩሳሌም ከይትወፁ ትእዛዝ እዩ። ከይትወፅእ፣ ተትወፂኻ የለን እግዚኣብሔር ምሳኻ። ሽዑ ተጸቢዮም ንሶም ድማ ንፉዓት ሰማዕቲ እዮም። ብሕብረት 120 ኮይኖም ድማ ይጽልዩ ነበሩ ይብለና። ሓይሊ ክሳዕ ትለብስ ክትጽሊ ኣለካ። ሃሌሉያ። ኣየራት ኣትሞስፌር ኩሉ ስጋዕ ትገዝእ። ሃሌሉያ። ሽዑ ጸልዮም ጸልዮም ምዕራፍ 2 መንፈስ ኣምላክ ከምቲ ዝበሎ መጺኡ። ሃሌሉያ። ማካታቦ ሻካንትሮስ መንፈስ ኣምላክ ተመጺኡ ድማ ሓደ ተራ ሰብ ዝነበረ ጅግና ይኸውን። ሃሌሉያ። ኣሜን በለና። ጊዴዎን እኮ ፈራሕ እኮ ነይሩ። ኣታ ሓያል ጅግና፣ እግዚኣብሔር ምሳኻ እዩ፣ ኣይትፍራሕ ዝብል ድምፂ ምስ መፀ ሓፍ ኢሉ። ሃሌሉያ። ሽም እግዚኣብሔር ይባረክ። መንፈስ ኣምላክ ድማ ወረዶ ይብል። ሽም እግዚኣብሔር ይባረክ። እግዚኣብሔር ድማ ብርሃን እንታይ ኢልዎ? ኣቦኻ ዝምለኾ ናይ ጣዖት ኣፍርሶ ኢልዎ። በቃ ሽም እግዚኣብሔር ይባረክ። መሰዊ ናይ ወለዶይ ዘፍርስ መንፈስ ኣምላክ ተመላኸ። መሰዊ ናይ ኣጋንንቲ ሽዋሕ የብሎ። ሃሌሉያ። ኣብ ቤተሰበይ ሰይጣን ኣይምለኽን ይብል። ኣብ ቤተሰበይ ጥንቆላ ኣይምለኽን ይብል። ኣብ ቤተሰበይ ገበል ኣይምለኽን ይብል። ኣብ ቤተሰበይ ሕልቅና ጸልማት ኣይምለኽን ይብል። ኣብ ቤተሰበይ ግን የሱስ እዩ ዝምለኽ ይብል። ከምኡ ኢልዎ። መንፈስ ምስ መጸ እንታይ ኢልዎ? ብራእይ ኣፍርሶ ኢልዎ። ኣፍሪስዎ። በቃ ምንጩ ድርቆ ኢልዎ። ስለዚ መጽየ ስለ ዘሎ ኣነ ጥራይ ዝገዝእ፣ ቤተሰብ ዓሌትካ ኩሉ ኣነ ዝገዝእ ኢልዎ። ሽም እግዚኣብሔር ይባረክ። ክብሪ ንጎይታ ይኹን። ሓያል ፈራሕ ይኮን ነይሩ፣ ግን ኣታ ሓያል ጅግና እዩ። ንሕና እኮ ጅጋኑ እኮ ኢና ኣሕዋት። ኩሉ ግዜ ንገዛእ ርእስኩም ብናይ እግዚኣብሔር መነጽር ረኣይዋ። ሰባት ከም ዝሪእኹም፣ ሰይጣን ከም ዝሪአካ ኣይኮነን። እግዚኣብሔር ከም ዝሪአኩም ረኣይዋ። ኢሳያስ እንታይ ኢሉ? ኣነ ቅድሚ እግዚኣብሔር ኣምላኸይ ክቡር እየ፣ ኣምላኸይ ድማ ሓይለይ ይኮነ። ኣማካታ እዚ ምስ ተረዳእና ኣነ ከማይ ኮንፊደንስ ዘለዎ የለን። ፋየር ብሎ እዩ። ቸክ ማራ ለማስ። ኣሜን። ሃሌሉያ። ኣነ ቅድሚ እግዚኣብሔር ኣምላኸይ ክቡር እየ። ስምዑና፣ ናይ ሽወደን ንጉስ ስቴፋን ሊቨን መራሒ ስታት ሚኒስተር፣ ንሱ ብጣዕሚ ንዓይ ኡፍ ኡፍ ኢሉ ከም ወዲ ተዝከናኸንሲ በቃ ማለት ሲ ብጣዕሚ ኮንፊደንስ ምወሰኽኩ። እቲ ሰማይ ዝፈጠረ፣ ምድሪ ዝፈጠረ፣ ዓለማት ዝፈጠረ ንስቴፋን ሊቨን ንጉሱ ናይ ኩሎም ነገስታት፣ ንጉስ ነገስታት፣ ጎይታ ጎይቶት ኢልዎ እኮ። እዚ ኣምላኽ እዚ ሲ ኣብ ቅድሚ ንስኻ ክቡር ኢኻ። ሽም እግዚኣብሔር ይባረክ። እቲ ንኣምላኹ ዝፈልጥ ህዝቢ ክብርትዕን ክከብርን እዩ። ክብሪ ንጎይታ ይኹን። መንፈስ ለቢሶም ሃዋርያት ኣብ ምዕራፍ 2 ኣሕዋተይ። ጴጥሮስ ፈራሕ ዝነበረ ሰለስተ ግዜ ንጎይታ ዝኸሓዶ ኣቱም ኣሕዋትና ኢልዎ። ጉዕሞሽ ሰትዮም እዮም ምስ በሎም፣ ኖ፣ ከምኡ ዝበሃል ታሪኽ የለን ኢልዎ። እዚ ኣብ ትንቢት ዮኤል ምዕራፍ 2 ተጻሕፈ ኢልዎ። በቲ ዳሕራይ ዘመን ኣብ ኣወዳተይ ኣዋልደይ መንፈሰይ ከፍስስ እየ ኢሉ። ኣወዳተይ ኣዋልደይ ክንበዩ እዮም ዝብል ጽሑፍ ስለ ተፈጸመ ኢልዎ። ጉዕሞሽ ሰቲና ኣይኮንናን ኢልዎ። መንፈስ ኢና ሰቲና ኢልዎ። ሸከን ተረለቦስ። ሓይሊ ሞት ስለ ዘይሓዞ እግዚኣብሔር ካብ ማእሰር ሞት ፈትሖ ኢልዎ። ኣብ ማእከልኩም ድማ ኣኽበሮ ኢሉ። ሽም እግዚኣብሔር ይባረክ። ጎይታን ገዛእን ድማ ገበሮ ኢሉ። ክብሪ ንጎይታ ይኹን። የተባዕ ዝገብረካ መንግስቲ ኣምላኽ ብሓይሊ ክተስርሓ ዝገብረካ ናይ እግዚኣብሔር መንፈስ እዩ። ሎሚ መንፈስ ለቢስኩም ክትወፁ። ሓንቲ ግዜ መንፈስ ተመሊአ እንዲኹም ዝበሃል ታሪክ የለን ኣይትበልኮ። ኣጸት ጽባሕ መንፈስ ይምላእኩም ጽሑፍ። ኣጸት ጽባሕ ኢኻ መንፈስ ትመልእ። ኣጸት ጽባሕ መንፈስ ትመልእ። ክብሪ ንጎይታ ይኹን። ህዝቅኤል ሲ መጀመርያ ኣብዚ ማይ በፂሕዎ፣ ኣብዚ ዳንጉ፣ ኣብ ብርኩ፣ ኣብ ሰለፉ፣ ሽዑ ክቋፃፀሮ ኣብ ዘይክእል ሲ ኣጥሊቕዎ ኣብቲ መሬት። ሎማዓንቲ ክጠልቕ ከለኻ፣ ኣብ ቅብኣት ክጠልቕ፣ ኣብ መንፈስ ክጠልቕ፣ ኣሴር ኣእጋሩ ኣብ ዘይቲ ክጠልቕ ኢሉ። ሓይልኻ ድማ ከም ብዝሒ መዓልታትካ ይኹን ኢሉ። ክብሪ ንጎይታ ይኹን። ኣእጋርኩም ኣብ ዘይቲ ከጥልቖ እግዚኣብሔር። ኣነ ይእውጀልኩም ኣለኹ፣ ኣሜን በለኒ። እግዚኣብሔር ድማ ክፍጽሞ እዩ። ሃሌሉያ። ከይኮነ ከሎ ምምስጋን ኢላ እኮ ዘማሪት፣ ጎይታ ባርካ። ዘመርቲ ጎይታ ብርኽ የብልኩም፣ ብጣዕሚ ባሪኩምና። ከይኮነ ከሎ ሽምካ ይባረኽ ትብሎ። ምስ ኮነ ዳ ኩሉ እንዳሉ ዝኣምን። ምስ ኮነ ኩሉ ሃሌሉያ እኮ ዝብል። ከይኮነ ከሎ ሃሌሉያ ትብል ኣለካ። መሬት ጸልማት ከሎ ሃሌሉያ ትብል ኣለካ። ገሊኡ ሰብ ግን ከለዎ ሃሌሉያ፣ ከይብሉ ሃይላሎ እዩ ዝብል። ከምኡ ዝበሃል ታሪክ የለን። ሽም እግዚኣብሔር ይባረክ። ክብሪ ንጎይታ ይኹን። መንፈስ ምስ ለበሱ ኣሕዋተይ፣ መንግስቲ ኣምላኽ ብሓይሊ ከውሕድዋ ጀሚሮም። ብዙሕ ውግእ ምስ መጾም፣ ኣብ ምዕራፍ 4 እንታይ ኢሎም ጸልዮም? "ዎ ሰማይን ምድርን ዝፈጠርካ ጎይታ" ኢሎም። በቃ ብስም እቲ ቅዱስ ወድኻ የሱስ ክርስቶስ ምሕዋይ ሕሙማት ድንቅን ተኣምራትን ክኸውንሲ ኢድካ ዘርግሕ ኢሎም። እዚ ምስ በሉ ድማ ናይ እግዚኣብሔር መንፈስ ድማ ነታ ቤት መልኣ ይብላ። ሃዋርያት ድማ ብዛዕባ ትንሳኤ ጎይታና የሱስ ክርስቶስ ብሓይሊ ይሰብኩ ነበሩ። ኣብ ልዕሊ ኩሎም ድማ ዓቢ ጸጋ ነበረ ኢሉ። ኣሜን። ቸይ! ብሓይሊ፣ ማይ ብራዘር። ብዘረባ ኣይኮነን። ብሓይሊ እዩ። ክብሪ ንጎይታ ይኹን። ሎሚ ሓይሊ እግዚኣብሔር ኣባኹም ክፈስስ እዩ። ኣሜን። ወንጌል ትሰብክዎ ሰብ ኣብኡ ዘሎ ናይ ሃይማኖት ሰንሰለት ኩሉ ክስበር እዩ። ኣሜን። ክትዛረቦ ከለኻስ ካብኡ፣ ካብ ህይወት ዝረግፍ ነገር ኣሎ። ኣሜን። እግዚኣብሔር ሞገስ ክህበካ እዩ። ኣሜን። ሽሙ ይባረኽ። ኣሜን። ዝረትዕ መንፈስ ከእትወልካ እዩ። ኣሜን። እስጢፋኖስ እኮ ወንጌል ክሰብክ ከሎ ብሓይልን መንፈስን ተመልአ እዩ፣ ጥበብን ተመሊኡ ነበር ይብለና። ኣብ ማእከሎም ድማ ድንቅን ተኣምራትን ይገብር ነበር ይብለና። ብዙሓት መምሃራን ድማ ክማጎትዎስ መጹ ይብለና። እቲ ዝዛረቦ ዝነበር መንፈስ ጥበብን ክማጎትዎን ክረትዖን ኣይተኻእሉን ይብል። ንኹሉ ዝረትዕ ብማንም ዘይርታዕ ናይ እግዚኣብሔር መንፈስ ኣብኡ ስለ ዝነበረ እዩ። ንሱ እውን ሕጂ ኣባና ኣሎ። ኣሜን። ቤት መቕደስ ኣምላኽ ምዃንኩም መንፈስ ኣምላኽ ኣባኻትኩም ምህላውስ ኣይትፈልጡን ዲኹም? ኣሜን። መንፈስ ኣምላኽ እኮ ኣባና እዩ ዘሎ። ንሕና እኮ በይንና ዘለና ጥልጥል ንብል በይንና እዩ ዝመስለና። ከምኡ ዝበሃል ተረኸ መንፈስ ለቢስካ ኣለኻ ኣሎ። መለኮት ይባኻ ዘሎ ኣሎ። ማዕረ እግዚኣብሔር ኣቦ፣ ማዕረ እግዚኣብሔር ወልድ ዝኾነ መንፈስ ቅዱስ ኣባና ኣሎ ኣሎ። ኣሜን። ሽም እግዚኣብሔር ይባረኽ። መንፈስ ኣምላኽ እዩ ዝፈጠረኒ ኢሉ እዩ። እስትንፋስ እቲ ኩሉ ዝኽእል እዩ፣ ሓይሊ ዝሃበኒ እዩ። ፈጣሪ መንፈስ ቅዱስ። ሽም እግዚኣብሔር ዝተባረኸ ይኹን። ሃዋርያት ብብዙሕ ሓይሊ ብዛዕባ ትንሳኤ ጎይታና የሱስ ክርስቶስ እንታይ ይገብሩ ነበሩ? ይምስክሩ ነበሩ። ኣብ ልዕሊ ኩሎም ድማ ዓቢ ጸጋ ነበረ። ዋው። ኣብ ምዕራፍ 5 እንታይ ድዮም ኢሎሞ? ንየሩሳሌም ሲ ብትምህርትኩም መሊእኩም ኢሎሞ። ብትምህርቲ ክርስቶስ ሲ ንየሩሳሌም መሊኦም። ኣሻካንታ ባጋንታ ራላባ ሳካንታ። ኣታዕሚዮም በለና ራባ ሻንታ ራላባ ሰኪንታ። ሪኮና ማንቶሮ ለሞሺ። ኣነ ድማ ንኤርትራ ብትምህርቲ ክርስቶስ ከይመላእኩ ኣይድቀስን እየ። ዝሕዘኒ ድማ የለን። ሃሌሉያ። ሰይጣን ኣይሕዘኒ፣ ሰባት ኣይሕዘኒ፣ ኩነታት ኣይሕዘኒ፣ ሕልቅነት ጸልማት ኣይሕዙኒ። ክደማስሶም እየ ብሓይሊ እግዚኣብሔር። ሃሌሉያ። ሽም እግዚኣብሔር ይባረኽ። ጳውሎስ እንታይ ኢሉ? በቲ ሓይሊ ዝበኒ ብክርስቶስ ንኹሉ ይኽእሎ ኢሉ። ዘኽእል ጎይታ ኣባና ኣሎ። ንኹሉ ዘኽእል ኣባና ኣሎ። ዝገጠመ ይግጠመና፣ እግዚኣብሔር ከኽእለና እዩ። ኣሜን። ሽሙ ይባረክ ጎይታ። ገሊኡ ሰብ እዚስ ክኽእሎ ድየ ይብል። እቲ ኣባኻ ዘሎ ጎይታ ከኽእለካ እዩ። ኣሜን። እዚ ክኽእሎ ድየ ትበል፣ እግዚኣብሔር ኣባኻ ዘሎ ከኽእለኪ እዩ። ኣሜን። በቃ በቲ ሓይሊ ዝበንሲ ንኹሉ ይኽእሎ እዩ። ንዝመጸ ይምጻእ። ኣሜን። ንኹሉ። ጳውሎስ ድማ ንኹሉ ክኢልዎ፣ ጉያይ ወዲኤ፣ እታ እምነት ሓልየ፣ ጽቡቕ ገድሊ እምነት ተጋዲለ እዩ ተወዲእዎ። ኣሜን። ሕጂ ዓስቢ ይዳለው፣ ተዳልዩለ እዩ ሰማይ። ሽም እግዚኣብሔር ዝተባረኸ እዩ። ኣሜን። ኣብ ግብረ ሃዋርያት ምዕራፍ 10 10:38። ኣሌክሶ፣ እታ ኮኳስ ከፈተና። God bless you. ተባረኽ። ግብረ ሃዋርያት 10:38 ከም ዝብል፣ ማለት ብዛዕባ የሱስ በዓል ናዝሬት ኣምላኽ ብመንፈስ ቅዱስን ብሓይልን ከም ዝቐብኦ፣ ኦ ራባጋን ተበለቡስ። ኣሜን። ሎሚ ብሓይልን ብመንፈስን ክትቅባእ። ኣሜን። ኣታ ኣሜን በለና። ኣሜን። ቅብኣት መጺኡ ማለት ከዓ ክትገዝኻ ማለት እዩ። ኣሜን። እግዚኣብሔር ብዛዕባ ዳዊት ተዛረቡ፣ ንዳዊት ባርያይ ረኺበ፣ ብቅዱስ ዘይተይ ድማ ቀቢኤዮ። ኢደይ ድማ ኩሉ ግዜ ምስኡ ትከውን እያ። ኣሜን። ቅልጽመይ ድማ ከበርትዖ እዩ። ኣሜን። ንጸላኢ ድማ ኣየጥቅዖን ኢልዎ። ኣሜን። ጸላኢ ድማ ኣይከውድቖን ኢልዎ። ኣሜን። ብቐርነይ ቀርኑ ልዕል ክብል ኢልዎ። ኣሜን። ንሱ ድማ ኣምላኸይ ከውሐይ ዋልታይ ጽላለይ ኢሉ ክሰምየኒ ኢሉ። ኣሜን። ኣነ ድማ ሳህለይ ክሳዕ ንዘለኣለም ክሕልወሉ እየ ኢሉ። ኣሜን። ሽም እግዚኣብሔር ይባረኽ። ኣሜን። እስከ ኣሜን በሉ ኣሕዋት። ኣሜን። ማለት ብዛዕባ የሱስ በዓል ናዝሬት ኣምላኽ ብመንፈስ ቅዱስን ብሓይልን ከም ዝቐብኦ ኢሉ በቃ። ኣምላኽ ምስኡ ስለ ዝኾነ እንዳዞረ ጽቡቕ ከም ዝገበረ እዩ። ሃሌሉያ። ኣሜን። መንፈስ ቅብኣት ዝተመልአ ሰብ ጽቡቕ እንዳገበረ እዩ ዝኸይድ። Yes. ኣሜን። ሰይጣን ዝተኸሎ እንዳፍረሶ እዩ ዝኸይድ። ኣሜን። ሕርቅነት ጸልማት ዝተኸልዎ ሕሽምሽም የብሎ ማለት እዩ። ኣሜን። Praise God. ኣታ ኣሜን በለና። ኣሜን። ኣይተዝሓለን ሎማዓንቲ። ኣሜን። ሰዓሮ እንዳዞረ ጽቡቕ ከም ዝገበረ ነቶም ሰይጣን ዝሰዓሮም ኩሎም ከዓ ከም ዘሕወየ ንስኻትኩም ትፈልጡ ኢኹም እዩ በቃ። ሰይጣን ዝሰዓሮም፣ ሰይጣን ዝኣሰሮም የሱስ ክርስቶስ እንዳፈትሐ ኸይዱ። ኣሜን። ሰይጣን ዝኣሰሮ፣ ሰይጣን ዝገበሮ ነገር እንዳነቓቕና ክንከይድ ኮይና ሓይሊ መንፈስ ቅዱስ የድልየና። ኣሜን። ሓይሊ እግዚኣብሔር የድልየና። ኣሜን። ቃል ኣምላኽ የድልየና። ሽሙ እግዚኣብሔር ይባረኽ። ክብሪ ንጎይታ ይኹን። የሱስ ክርስቶስ ኣሕዋተይ 3 ዓመትን ፈረቓን እዩ ሰቢኹ። እስራኤል ግን ኣናዊፅዋ እዩ። ሃሌሉያ። ብዘይ ግዜኡ መፂኻ ተጥፍኣና ኢልዎ ሰይጣን ሓደ ግዜ። ከም ዝጠፍእ ፈልጢ ግን ግዜ ኣይኣኸለን ኢልዎ። ብዘይ ግዜኡ መፂኻ ተጥፍኣና ኢልዎ። ሽም እግዚኣብሔር ይባረኽ። እስራኤል እኮ እናዊፅዋ እዩ ከይዱ የሱስ ክርስቶስ ኣሕዋተይ። ኣጋንንቲ ውፅኡ፣ ሕሙማት ኣሕውዩ፣ ዕዉራት ኣብሪሁ። ሽም እግዚኣብሔር ይባረኽ። ስለዚ ድማ ንሕና ኣብ ዘመን ህይወትና ብዙሕ ድንቅን ተኣምራትን ክኸውን እንተኾይኑ ብሓይሊ እግዚኣብሔር፣ ብሓይሊ መንፈስ ቅዱስ እዩ ዝኸውን። ኣሜን ዶ? ብዘይ መንፈስ ቅዱስ ወላ ሓንቲ ክትገብር ኣይትኽእልን። ኣነ እዚኣ ደው ኢለ ክሰብኽ ዝብል ትብዓት ዝህበኒ መን እዩ? መንፈስ ቅዱስ እዩ። ኣነ ብጣዕሚ እየ ሓፋር ነይረ ኣሕዋተይ። ብጣዕሚ ብሎ ቅድሚ 5 ዓመት ዕሸል መባእ ንግበር ኢሎም ቸርች። መዓስ ጀሚረ መዓስ ኣመስጊነ ወዲኤስ በቃ ይብል። ገሊኦም ክፅሉ ይፃ፣ እንታ ቀደም ወዲእና ሃበና ዕሸል ክብል ይብሉ። ሕፂርካ የብለና፣ እንታ ግደፈና፣ ሓፋር የብል ግደፈና። ሽዑ በቃ ጎይታ በቃ ትብዓት ሃበና፣ ጎይታ ገለ ይብል። በቃ ንፅሊ ኸዓ ቃል ኣምላኽ ኸዓ ክንበልዕ ምጀመርና። ሽዑ በቃ ፍርሒ እግሪ ውፅኡ ካባና በሪሩ በቃ። ክብሪ ንጎይታ ይኹን። ኣሜን በለና። እግዚኣብሔር ይባረክ። ሽዑ ሓደ ግዜ ዓርቢ ጸሎት ዝመርሕ ኢኻ በለ ኢልና ሓይላ። እዋ፣ እቲ ሓይላ ተጋጊኻ ዳ ንኻልእ ሰብ። ኖ፣ ኖ፣ ንዓኻ ይብለካ። ሪኤ ስለ ዘሎ፣ ጸጋ ኣለኒ። ዋ። ድሕሪ ወርሒ ዘይትገብራ ኢለ። ኖ፣ ኖ፣ ከምዚ ዝበሃል ተረፍ ጽባሕ ዓርቢ ኢሉ። ኣንታ ናውሓና። ቁሩብ ክንዕጠቕ። ኣብ ሰማይ ኢኻ ሰብከና፣ ከምዚ ዝበሃል ታሪኽ የለን ኢሉ። ኦኬ ኢለ። በቃ ፈራሕ ኣይሞተ፣ ተባዕ ኣይሞተ፣ ላንጋ ላንጋ ሞተ ኢልና ኣቲናዮ በቃ። ሽም እግዚኣብሔር ይባረኽ። ጎይታ በቃ ስኻ ከተባዕተይ በቃ ኢለ ተዳልየ በቃ። ዝነበረ ናይ እግዚኣብሔር ክብሪ፣ ማይ ጎድነስ። ጎይታ ክእለት የብለይ እንተልካ ክእለት ይኾነካ። ኣሜን። ሓይሊ የብለይ እንተልካ ሓይሊ ይኾነካ። ኣሜን። ጥበብ እኮ የብለይ እንተልካ ጥበብ ይኾነካ። ኣሜን። ምስትውዓል እኮ የብለይ ምስትውዓል ይኾነካ። ኣሜን። ሽሙ ይብሩኽ ይኹን። ኣሜን። ሃሌሉያ። ስለዚ ከመይ ገይረ ኣነ መንግስቲ ኣምላኽ ከገዳ ገለ ዝበሃል ታሪክ ኣሎ። መንፈስ ኣምላኽ ምስ ተመልኣካ ካልእ ሰብ ክትኸውን። ከምኡ ኢልዎ ሳሙኤል ንሳኦል እንታይ ኢልዎ? መንፈስ ኣምላኽ ክወርደካ እዩ። ካልእ ሰብ ክትቅየር ኢኻ ኢልዎ። በቃ ካልእ ክትኸውን ኢልዎ። መንፈስ ኣምላኽ ክልውጠካ ኢልዎ። ኣሜን። ሽም እግዚኣብሔር ይባረክ። የሱስ ክርስቶስ ድማ ማለት ብዛዕባ የሱስ በዓል ናዝሬት ኣምላኽ ብመንፈስ ቅዱስ ብሓይሊ ከም ዝቐብኦ፣ ኣምላኽ ምስኡ ስለ ዝኾነ እንታይ ስለ ጽቡቕ ከም ዝገበረ ኢልና። ሽም እግዚኣብሔር ይባረክ። ሃሌሉያ። ኣሜን። ሮሜ ምዕራፍ 14:17 እንታይ ይብል? ኦኬ። እዚ ከመይ ኢና? ቀጽል፣ ቀጽል። ደው ኣብለና፣ እንዶ ቀጽል፣ ኣይቀጽል፣ ኣይደው ኣይብለና እኮ። 14:17፣ መንግስቲ ኣምላኽሲ ብመንፈስ ቅዱስን ጽድቅን ሰላምን ሓጎስን እያ እምበር ብብልዕን መስተን ኣይኮነትን እሞ ነቲ ሰናይኩም ኣይትጽርፉ ኢልና። ክብሪ ንጎይታ ይኹን። መንግስቲ ኣምላኽሲ ብመንፈስ ቅዱስን ጽድቅን ሰላምን ሓጎስን እያ እምበር ብልዕን መስተን ኣይኮነትን። መንግስቲ ኣምላኽ ብመንፈስ ቅዱስ እያ ትሰርሕ ኣሕዋት። ጽድቂ ድማ ኣለዋ። ክልተ ጽድቂ ኣሎ ብዓለም። ናይ ሰብ ጽድቂ፣ ናይ የሱስ ክርስቶስ ጽድቂ። ናትና ጽድቂ እንታይ ኢልዋ ኢሳያስ? ከም ጽዮን ጨርቂ ኢልዎ። ምንም፣ ሰማይ ኣብጽሓካን። ምስ ሰብ ተወዳዲርካ ካብኡ ትበልጾ ትኽእል ኢኻ። ንስኻ ጾምን ጸሎት ትወስድ፣ ጾምን ጸሎት ዘይወስድ ተኾይኑ፣ ዕሽር ዘይከፍል ተኾይኑ፣ ንስኻ ትበልጾ። ግን ናብ ሰማይ ከእትወካ ኣይክእልን። ስለዚ ጽድቅና ጽዮን ጨርቂ እዩ። የሱስ ክርስቶስ ግን ኣብዚ ምድሪ መጺኡ ፍጹም ኣምላኽ፣ ፍጹም ሰብ ኮይኑ መጺኡ ጸዲቑ ተረኺቡ። ስለዚ ንየሱስ ክርስቶስ ዝተቐበለ ሙሉእ ጽድቂ 100% ይቕበል ማለት እዩ። ጽድቅና ንውስኸሉ ኣይነጉድለሉ። ሕጂ ንገብር ክንጸድቕ ኣይኮንና፣ ስለ ዝጸደቕና ኢና ንገብር። ኣሜን ዶ? ኣሜን። ጎይታ ይኹን። ጽድቂ ህበካ። ኣብ መንግስቲ ኣምላኽ ምስ ኣተና እኮ መጀመርያ እንተና ጽድቂ ተዋሂብና። ናይ ጽድቂ ኸኣ እንታይ? ትብዓት እዩ እኮ ዝህበካ። ጻድቅ ከም ሽደን ኣንበሳ ይተብዕ እዩ። ተባዕ ይገብረካ። ክብሪ ንእግዚኣብሔር ኣምላኽ። ኣሜን። ጽድቅን ሰላምን ድማ ኣሎ። ሰላም ኣብ ዘይብሉ ምድሪ ሰላም ትምላእ። ኣሜን። ሰላም ማለት ኣብ ዝተናወጸ ምድሪ ብሰላም ክትነብር ከለኻ ማለት እዩ። ኣሜን። ክልተ ዓይነት ሰላም ኣሎ። ውግእ ተዘየለ ሰላም ኣሎ ሕጂ። ኣብ ውግእ ዘለዉ ግን ናይ እግዚኣብሔር ሰላም ግን ኣብ ውግእ ዘሎ ሃዲእካ ምንባር ማለት እዩ። ሽም እግዚኣብሔር ይባረክ። ስለዚ ዝተፈጥረ ይፈጠር፣ ንሕና ብሰላም ክንነብር ኢና ንጽውዕ። ሰላመይ ይህበኩም ኣለኹ። እቲ ኣነ ዝህበኩም ሰላም ከምቲ ዓለም ትህበኩም ኣይኮነን። ናይ ዓለም ሰላም ኣሎ። ኩሎም ኣሎ ጽባሕ ክጠፍእ ከሎ። ናይ ክርስቶስ ሰላም ግን ኣይከይድን። ዘለኣለማዊ እዩ። ሃሌሉያ። ብሰላም ዘንብረካ እዩ። ሽም እግዚኣብሔር ይባረኽ። ሓጎስ ድማ ኢልዎ። ጳውሎስ እንታይ ኢሉ? ብጎይታ ኩሉ ግዜ ተሓጎሱ። ደጊመ ተሓጎሱ እብለኩም ኣለኹ። ትፈልጡ፣ ብጎይታ ተሓጎሱ ምባሉ ኣይኮነን ዘገርመና ኣነ ጳውሎስ። ጳውሎስ ኣብ ቤት ማእሰርቲ ኮይኑሲ ነቶም ኣብ ደገ ዘሎስ ብጎይታ ተሓጎሱ፣ ደጊመ ተሓጎሱ እብለኩም ኣለኹ ኢሉ። ኣብ ቤት ማእሰርቲ ኮይኑ እኮ። ንሕና ኣብ ደገ ከለና ብጎይታ መሓጎሱ ኣብ ሳሎን ኮይና ውስጥ ስመርጎስ ነበረ። ኣነ ብጎይታ ምሕጓስ ኣቢና ኣሕዋተይ። ዝሒልካ ማይ ብራዘር። ጎይታ ክረድኣና እዩ ሎም መዓልቲ። ሽም እግዚኣብሔር ይባረክ። ቤት ማእሰርቲ ኮይኑ ነቶም ኣብ ደገ ኣታ ኩሉ ረስዑ ተጨኒቖም እዎ። ተጸሊቑ እዩ። ደብዳቤ ዝሰደዶስ ብጎይታ ተሓጎሱ ዝብል ብስራት እዩ። ጸልዩ ዶ ኣብ ጸሎትኩም ዘክሩኒ ዝብል ደብዳቤ ኣይሰደዶን እዩ። ካብዛ ከውፃና፣ ካብዛ ቤት ማእሰርቲ። ጳውሎስ ንምንታይ ከም ተኣሰረ ፈልጥ እዩ። ዓስቢ ከም ዘለዎ ፈልጥ እዩ። በቃ። ጳውሎስ እኮ ካብ ቤት ማእሰርቲ ወፂኡ መሬት ኮንፈረንስ እዩ ዝገብራ። ኣብ ቤት ማእሰርቲ ኣትዋ ተኸታታሊ ጽሑፍ እዩ ዝጽሕፍ። መትሓዚ እዮም ሲኖም። ክብሪ ንጎይታ ይኹን። እስኪ ኣነ መትሓዚ የብለይን በሉ። ሰይጣን ኣይሕዘኒ እስከ በል። ሰብ ኣይሕዘኒ፣ ኩነታት ኣይሕዘኒ፣ ሲስተም ኣይሕዘኒ። ሰማያት ሰማያት ከም ንስሪ እየ ዝሸብብ በል። ሸከትት። ከምኡ ክገብረልካ እግዚኣብሔር። ሽሙ ይባረክ። ኣሜን። ኣነ 7 ዓመት፣ 7 ዓመት ዳርጋ ናብ 8 ዓመት ንኸይድ ናብ ሽወደን። ግን ማንም ዝሓዘኒ ሰይጣን ኣይረኸበን። ረጋጊጸ እዩ ሃለሉያ። ኣሜን። ክረግጾ እየ ገና ሃለሉያ። ኣሜን። ማርሽ ክትወልድ እየ ገና። ኣሜን። ክረጋግጾ እየ ገና ሃለሉያ። ኣሜን። ኣብ ቅድሚ ገጽ ጸላእተይ መኣዲ ትሰርዓለይ። ንርእሰይ ብዘይቲ ትለኽዮ። ኣሜን። ጽዋይ መሊኡ የንጀርብብ ኣሎ። ኣሜን። ትግዛእካ ሓይሊ እዩ ዘለካ እኮ። ስለዚ ይንቀሳቐስካ እዩ እኮ፣ ማይ ብራዘር። ኣሜን። ኖ ንዓ ሃገር ሓራ ክገብር ጸጋ ኣለዎ። ኣሜን። Pray for me ዘይኮነ፣ pray yourself እያ ዘላ። ኣሜን። እግዚኣብሔር ይባረክ። ሳዕማስ pray for me። Pray for me, pray for me። Pray yourself እያ ዘላ። ኣሜን። ኢየሱስ። ኣሜን። ኣቦኻ ሰምዓካ እንዲ። ኣሜን። ንኹላና ብማዕረ ይድርየና። ንነቢ ንሃዋርያ ጥራይ ዝሰምዕ። ከምኡ ዝበሃል ታሪኽ ንኹልና ኣይሰማዕና ሽም ይባረክ። ኣሜን። እቲ ኣሜን በለና። ኣሜን። ኣባ ኣቦ ወሉድ፣ ኣባ ኣባ ዝብል መንፈስ ውልድነት ተቐቢልኩም ኢልኩም። ኣሜን። ኣሜን። ኣነ ንየሱሰይ እንታይ ኢለ ዝፅውዕ? ባብየ ኢለ ዝፅውዕ። Yes። ኣሜን። ኣይ፣ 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 ኣይ። ናይ ውልድነት ስለ ተረድኣኒ ከሎ። ኣሜን። ወላ ንስጋ ኣቦይ ኣባብየ ኢለ ዝፅውዕ ነይረ። ስለዚ ናብ ጎይታ ምስ መፅኹ ድማ ባብየ የሱሰይ ዋልታይ ፅላለይ መጎሰይ ይብላ። ኣሜን። ሽምካ ይባረክ ለይ ለመነ። ኣለም ለመነ ዘመን ኣለም ለሞ ይብላ። ኣሜን። ሽሙ ብሩኽ ይኹን። ኣሜን። እስከ ባብየ ይበሉ። ባብየ። የሱሰይ እስከ በሉ። የሱሰይ። ናይ ዘለኣለም ርስተይ እዩ። ሽሙ ንዘለኣለም ይባረኸለይ። ሃሌሉያ። ኣሜን። በቃ ብሓይሊ እዩ ዝኸውን ሕጂ ኣሕዋተይ። ምዕራፍ 5 ግብረ ሃዋርያት እንታይ ይብል? ብኢድ ሃዋርያት ድማ ብዙሕ ድንቅን ተኣምራትን ኮነ እዩ ይብል። በቃ ንዝኣምን እንታይ ኩሉ ይከኣል እዩ። ገለ ሰብሲ ተሸጊሩ ጸልየለይ ተልኳሲ ኣብ ጸሎተይ ክዝክረካ እየ ትበሃል። ሽዑ ኢኻ ማርሽ፣ ሽዑ ኢኻ ተባርዓሉ። ሽዑ ኢኻ ትጸልየሉ ማይ ብራዘር። ኣብ ጸሎተይ ክዝክረካ ኾን ተሸጊሩ እንደ ይብልካ። ሪኮ ሸካል ተራ ለወስ ይብሎ። ኣነ ኣብ ስራሕ ወይና ዘ ማርሽ ዘትበሎ። የቃጽሎ ኣሎ። ሃሌሉያ። ፍኹስ ኢሉኒ ይብለኒ። ገና ፍኹስ ክብለካ ከባረካ ወይ ኣሎ። ኣሜን በል። በቃ ኣብዚ ኣባና ዘሎ ጸጋ ክነሽርፎ ኣለና ኣሕዋት። ሒዝናዮ ንሰማይ ክንከይድ። ኖ፣ ኖ፣ ሽርፎ ኣብዚ ምድሪ። ሃሌሉያ። ክብሪ ንጎይታ ይኹን። ሃሌሉያ። ብኢድ ሃዋርያት ብዙሕ ድንቂ ተኣምራትን ኮነ ይብለና ኣሕዋት። በእዳውና ሲ ድንቂ ተኣምራትን ክኸውን ኣለዎ። ክንጽሊ ኣለና። እግዚኣብሔር ስለ ቅባእ ድንቂ ተኣምራትን ግበር። ፈውሲ ግበረኒ። ንምድሓን ግበረኒ። ተጠቀመለይ እግዚኣብሔር ኣምላኽ። ኣቕሓ ክብሪ ጌርካ ተጠቀመለይ በሎ። ናይ ክብሪ መግለጺ ናይ በረኸት መተሓላለፊ ግበረኒ ክብሎ ኣለካ። ሽም እግዚኣብሔር ይባረክ። ጎይታ ድማ ንጸምዎ እዩ ክኾን። እግዚኣብሔር ንጸምዎ እዩ። እግዚኣብሔር ሌላን ጉሌላን ኣድልዎ ገለ የብሉን። እግዚኣብሔር ጸሞ እንታይ ኢሉ? ጸምእ እንተሎ ናባይ ይምጻእ። ብኸምኡ ድማ ይስተ፣ ካብ ከብዱ ሩባታት ህይወት ክውሕዝ እዩ። ሩባ ክውሕዝ እዩ ይባላል። ሩባታት እዩ ዝብል። ብዙሕ ሩባታት ማለት እዩ። ናይ ትንቢት ሩባታት ክውሕዝ እዩ ማለት እዩ። ድንቅን ተኣምራት ዝገብር ሩባታት ክወፅእ እዩ ማለት እዩ። ሰባት ዘጸናንዕ ናይ ቃል ጥበብ ካባኻ ክወፅእ እዩ ማለት እዩ። ምግላጽ ቃል ካባኻ ክወፅእ እዩ ማለት እዩ። ሰባት ዘጸናንዕ ክወፅእ እዩ ማለት እዩ። ሰባት ዝፍውስ ክወፅእ እዩ ማለት እዩ። መንፈስ ምኽሪ ክወፅእ እዩ ማለት እዩ። መንፈስ ምስትውዓል ክመጽእ እዩ ማለት እዩ። መንፈስ ጥበብ ካባኻ ክወፅእ እዩ ማለት እዩ። ብዙሕ ሩባታት ክወፅእ እዩ ማለት እዩ። በሽበሽ ክትብል ኢኻ ማለት እዩ። ግሎሪ። ሃሌሉያ። ኣሜን። ኣነ ሃብታም እየ ብጸጋ ኣምላኽ እስከ በሉ። ኣነ ሃብታም እየ ብጸጋ ኣነ ሃብታም እየ ብጸጋ ኣምላኽ በሉ። ኣነ ሃብታም እየ ብጸጋ ኣምላኽ። ጁባይ ኣይርእን እየ እስከ በሉ። ጁባይ ኣይርእን። ውሽጠይ እየ ዝርኢ በሉ። ኣብ ውሽጠይ ድማ ክብሪ ኣሎ በሉ። ኣብ ውሽጠይ ድማ ሓይሊ ኣሎ። ኣብ ውሽጠይ ድማ ጸጋ እግዚኣብሔር ኣሎ። እግዚኣብሔር ኣጸጊኒ እስከ በሉ። ኣሜን። ዮሴፍ ኣብ ምድሪ ስደት ኣሕዋተይ። ኣሜን። ብውርደት ብግፍዒ ተጀመረ፣ እግዚኣብሔር ግን መወዳእታ ግን ብክብሪ ይዛዚሙ። ብክብሪ ዝዛዘም ታሪክ እዩ። ሽግር ሕጂ ተገጠመካ፣ ታሪክካ ግን ብክብሪ ክዛዝሞ። እግዚኣብሔር ኣብ መንጎ ዘሎ ይነግረካኒ፣ መጀመርታ መወዳእታ ይነግረካ። ኣብ ውሽጢ ተነጊሩካ ሕራይ ኣይትብልንኻ። ስለዚ እግዚኣብሔር ክብርን ሸዓ እዩ ዝነግረካ። ከምዚ ክገብረልካ ይብለካ። መዓስ ከምኡ ዝበሃል የለን። መዓስ እግዚኣብሔር ኣብ ሰዓት እዩ ዝፍጽሞ። ኣሜን። ሓደ ግዜ እኮ ተስፋ ካብ እግዚኣብሔር ንጽበ ምሽ፣ ግዜ ግን ካባና ክኸውን ይደሊ። ንኹሉ ኣብ ግዜኡ ጽቡቕ ግበሮ እዩ። ኣብ ግዜኡ ክገብረልካ እዩ። ስለዚ ያዕቆብ ኣቦኡ ምስ መጾ ብህይወት ኣሎ ምስ ሰምዐ፣ ምስ መጸ ናብ ግብጺ፣ እዚኦም ክልተ ደቂ ደኣ እንታይ እዮም ኢሎም? እግዚኣብሔር ኣብ ምድሪ ስደተይ ዘጸገወኒ ኢሉ። ኣማሳን ሳካታ እዩ። ከጸግወኒ ንዓይ የሱስ ሽሙ ይባረክ። ከጸግወኒ እስከ በል። ክብሩ ንዑ ይኹን። ሽዑ እንታይ ኢልዎ? እዚ ኤፍሬም ይበሃል ኢልዎ። እግዚኣብሔር ኣብ ምድሪ ስደተይ ኣፍርዩኒ እሞ ኤፍሬም ኢለዮ ኢልዎ። እዚ ኸ መን ኢልዎ? እዚ ኸኣ ምናሴ ይበሃል። እግዚኣብሔር መከራ ቤት ኣቦይ ኣረሲዑኒ እሞ ምናሴ ኢሉ። ክብሪ ንጎይታ ይኹን። ሽም እግዚኣብሔር ይባረኽ። ኣብ ዘዳግም 33፣ 24፣ 25 እንታይ ኢሉ? ሙሴ ነቶም እስራኤላውያን ክባርኾም ከሎ ንኣሴር እንታይ ኢሉ ባሪኽዎ? ኣሴር ብኣሕዋትካ ፍቱው ኢኻ ኢልዎ። ሞጎስ ዘለካ ሰብ ኢኻ ኢልዎ። ኣእጋርካ ድማ ኣብ ዘይቲ ክጠልቕ ኢልዎ። ኦ ራባጋ እንታይ ወሲ። ዘመኑ ዝጸልዎ ቃል እኮ እዩ ዝዛረቦ ዘሎ። ኣብ ልዕለኻ ዝዘረብ ቃል እኮ ጽልዋ ኣለዎ። ሻካራ ወሲ። ኣእጋሩስ ኣብ ዘይቲ ክጠልቕ እየ ኢሉ በቃ ሙሴ ባሪኽዎ። ሽዑ እንታይ ኢልዎ? ሓይልኻ ድማ ከም ብዝሒ መዓልታትካ ይኹን ኢልዎ። ሓይልኻ ከም ብዝሒ መዓልታትካ ይኹን ማለት እንታይ ማለት እዩ? ከም መጠን መዓልቲ ዝወሰካ ኣብ ህይወት ሓይልኻ ይወስኽ ማለት እዩ። ስለዚ እንዳደኸምካ ይኸውን ዝኸየድ። በሊ ኣብ ሱዳን ዝነበረና ምቅጻላት ገለ ይብለካ። ኣብ ኡጋንዳ ዝነበረና ሓዊ ይብለካ። ኣብ ኣዲስ ኣበባ ዝነበረና ምቅጻላት ይብለካ። ሕጂ ኸ ማይ ብራዘር፣ ህይወት ሕጂ እያ። ሕጂ ኸ ትቃጸል ዘለካ። ሕጂ ኸ ትነድድ ዘለካ። ገሊኡ ሰብ ሕሉፍ እንዳወረ እዩ ዝኸውን ዝበሃል የለን ሕጂ። ህይወት ሕጂ እያ። ሕጂ ፋየር ንብላ። ሕጂ እሳት ንብላ። ቀደም ጅግና ነይረ ዝበሃል፣ ሕጂ ጅግና እየ። ሕጂ እውን ክገዝእ እየ። ሕጂ እውን እግዚኣብሔር ሓይለ እዩ። ሕጂ እውን እግዚኣብሔር ዋልታ እዩ። ሽም እግዚኣብሔር ይባረክ። እግዚኣብሔር እንታይ ኢልዎ ንኣብርሃም? ኣብርሃም ኣይትፍራሕ፣ ዋልታኻ ኣነ እየ። ዋልታኻ ኣነ እንታይ ማለት እዩ? ዋልታ ማለት ካብ ጸላኢ ዝመጽእ ቀስቲ መከላኸሊ ማለት እዩ። ንዓይ ሓሊፉ ዝረኽበካ የለን ማለት እዩ። እዛ ቃል እዚኣ በረከት ነይራትካ ሩፍ ኢልካ ትሓድር። ሩፍ ኣታ ሰላማዊ ሰብ ሰላም ዝተመልኣካ ትኸውን። ክብሪ ንጎይታ ይኹን። ግብረ ሃዋርያት ምዕራፍ 13 እንዳወዳእኩ እየ። ክንጽሊ ኢና ኸዓ፣ ሃሌሉያ። ዝወርድ ክብሪ ኣሎ ሎማዓንቲ። ዘይቲ ክወርደካ እዩ፣ ሃሌሉያ። ክብሪ ክወርደካ እዩ፣ ሃሌሉያ። ኣብ ግብረ ሃዋርያት 13 ካብ 1 ክሳብ 3፣ ኣብታ ኣብ ኣንጾክያ ዝነበረት ማሕበር ከኣ፣ ህዝባ ኣብዛ ቸርች እኮ ሕጂ። ኣብዚኣ እኮ ገለ ክኸውን ሕጂ። ገለ ክፍጠር እዩ ሕጂ፣ ሃሌሉያ። ኣንታ ገለ ክፍጠር ይብል ኣሎ። ኦራ ባሳንታራ ለቡስ። ኣብ ኣንጾክያ ዝነበረት ማሕበር። ኣብኣ ኸዓ ነቢያትን መምሃራን ነበሩ። ነቢያትን መምሃራን በኢየሱስ ስም ካብዚ ቤት ይተስኡ። ነቢያትን መምሃራን ካብዚ ቤት ይተስኡ። ሃዋርያት ካብዚ ቤት ይተስኡ። ወንጌላውያን ካብዚ ቤት ይተስኡ። ሓያላት ጀጋኑ ከም በዓል ዲቦራ ካብ ማእከልና ይተስኣ። ከም በዓል ሩት ካብ ማእከልና ይተስኣ። ከም በዓል ኣስቴር ካብ ማእከልና ይተስኣ በኢየሱስ ክርስቶስ። ምድሪ ዝበጽሑ ካብ ማእከልና ይተስኡ። ምድሪ ዝበጽሓ ካብ ማእከልና ይተስኣ። ዘመርቲ ሓያላት ሰባት ካብ ማእከልና ይተስኣ። መምሃራን ነበሩ። በርናባስ፣ ኔጌን እተባህለ ስምዖን፣ ሉክዮስ በዓል ቀርኔን፣ እቲ ምስ ሄሮዶስ በዓል ርብዓ ሽመት ዝዓበየ ማናይን ሳውልን። እዚኣቶም ንእግዚኣብሔር ከገልግሉን ክጾሙን ከለዉ፣ ከኣ መንፈስ ቅዱስ በርናባስን ሳውልን ነቲ ዝጸዋዕኩዎም ዕዮ ፍለዩለይ በሎም። ሽዑ ጾሙን ጸለዩን፣ ኣእዳዎም ከኣ ኣንቢሮም ሰደድዎም ይብለና። ክብሪ ንጎይታ ይኹን። ሎማዓንቲ ከምኡ ይኸውን እንጂ። ነቢያት እዮም ክወፁ ካብ ኢየሱስ ክርስቶስ። ኣነ ኩሉ ግዜ ኣብ ጸሎተይ ክዝክረኩም እየ፣ ሕጂ እውን ክባርኸኩም እየ። ካብ ማእከልኩም ነቢያት ክርኢ እየ፣ ሃሌሉያ። ካብ ማእከልኩም ሃዋርያት ክርኢ እየ፣ ካብ ማእከልኩም መምሃራን ክርኢ እየ፣ ካብ ማእከልኩም ሃገር ዝበጽሑ፣ ምድሪ ዝበጽሑ ብኢየሱስ ክርስቶስ እዩ። እግዚኣብሔር ዝሰኣኖ ነገር የለን። ንኣምላኽ ዶ ዝጨንቆ ነገር ኣሎ ኢሉ። በቃ። ናይ መላእኽቲ እግዚኣብሔር ቋንቋ እኮ እንታይ እዮም ዝብሉኻ መሲልካ? እንታይ እዛ ሳራ ምስ ሰሓቐትሲ ከመይ ኢሉ ክኸውን ገለ ኢላ። መልኣኽ እንታይ ኢልዋ እቲ መልኣኽ እግዚኣብሔር? ንእግዚኣብሔርሲ ዝጨንቆ ነገር ዶ ኣለዎ ኢሉ። ክብሪ ንጎይታ ይኹን። እግዚኣብሔር ዝሰኣኖ ነገር የለን። እግዚኣብሔር ኤልሻዳይ ኣምላኽ እዩ። ኩሉ ዝኽእል ኣምላኽ እዩ። ንዘየለ ናብ ህልው ከምጽእ ዝኽእል ኣምላኽ እዩ። ክብሪ ንጎይታ ይኹን። ማርያም እንታይ ኢላቶ? ሰብኣይ ከይፈለጥኩስ ከመይ ይኸውን ኢላቶ። ሓይሊ እቲ ልዑል ከጽልለኪ እዩ፣ መንፈስ ኣምላኽ ድማ ክመልኣኪ እዩ። ሽዑ እንታይ ኢልዋ? እታ ዘመድኪ ኤልሳቤጥ ከማንሲ ንእግዚኣብሔር ዝሰኣኖ ስለ ዘይብሉሲ ሕጂ ሻድሻይ ወርሒ እኮ ገይራ ኣላ ኢልዋ። ተቐላጢፋ ናብ ምድሪ ይሁዳ ከደት ይብለና። ሃሌሉያ። ሰላም ምስ በለታ ድማ ኤልሳቤጥ እንታይ ኢላታ? ድምፂ ሰላምታኺ ምስ ሰማዕኩስ እቲ ኣብ ውሽጠይ ዘሎ ህፃን ብሓጎስ ተሰራሰረ ኢላታ። ፕሮፌሲ ጀሚረን፣ ሽም እግዚኣብሔር ይባረክ። መንፈስ ኣምላኽ መሊእዋ ኤልሳቤጥ ትንበ ጀሚራ። ፕሬዝ ጋድ። ተነቢኻ ዘይትፈልጥ ሎማዓንቲ ክትንበ። መንፈስ ቅዱስ ከነብየካ ያለ። ሓሲብካ ዲኻ ክትንበ ሎማዓንቲ? ኣታ ኣሜን በለና። ኦ ግሎሪ። ሽዑ ማርያም ድማ ነፍሰይ ነቲ ልዑል ተዕብዮ፣ ውርደት ባሪኡ ርኢ ኢላ ክትዝምር ጀሚራ። ሃሌሉያ። ሽም እግዚኣብሔር ይባረክ። ሽዑ ድማ ዘካርያስ ድማ በቃ ትንቢት ጀሚሩ። ስም እግዚኣብሔር ይባረክ። እዚ ቆልዓስ እንታይ ክኸውን ይብልዎ ነይሩ ዮሃንስ። ኢድ ኣምላኽ ድማ ምስኡ ነበረ። ንስኻ እኮ ኣብ ዓቢ ደረጃ ክትበጽሕ ጽባሕ ንግሆ። እስከ ኣሜን በሉኒ። ክብሪ ንጎይታ ይኹን። ስለዚ እዚኣቶም ንእግዚኣብሔር ከገልግሉ ክጾሙ ከለዉ መንፈስ ቅዱስ በርናባስን ሳውልን ዝጸዋዕኩም ዕዮ ፍለዩለይ ኢልዎም። ጾይሞም ጸልዮም ድማ ኣፋነዎም ይብለና። ሽም እግዚኣብሔር ይባረኽ። መንፈስ ኣምላኽ ይድሸይም። ሽሙ ይባረኽ። እስከ ሓንቲ ቃል ክንርኢ ኢና ናይ መወዳእታ ኣብ ማቴዎስ 16። ማቴዎስ 16። ካብ 13 ክሳብ 20 ዘሎ። የሱስ ናብ ምድሪ ቂሳርያ ናይ ፊልጶስ ምስ መጸ፣ ንደቂ መዛሙርቱ ሰባት ንወዲ ሰብ መን እዮም ይብልዎ ኢሉ ሓተቶም። ንሳቶም ከኣ ገሊኦም ዮሃንስ መጥምቕ፣ ካልኦት ድማ ኤልያስ፣ ገሊኦም እውን ኤርምያስ ወይስ ሓደ ካብ ነቢያት ዝብሉ ኣለዉ ኢሎም መለሱሉ። ንሱ ኸኣ ንስኻትኩም መን እዩ ትብሉኒ ኣለኹም በሎም። ስምዖን ጴጥሮስ ንስኻ ክርስቶስ ወዲ ህያው ኣምላኽ ኢኻ ኢሉ መለሰሉ። የሱስ ከኣ መሊሱ በሎ፣ ስምዖን ወዲ ዮና፣ እዚ እቲ ኣብ ሰማይ ዘሎ ኣቦይ እምበር ስጋን ደምን ኣይገለጸልካን። እሞ ብፁዕ ኢኻ። ኣነ ኸኣ እብለካ ኣለኹ፣ ንስኻ ጴጥሮስ ኢኻ፣ ንማሕበረይ ከኣ ኣብዛ ከውሒ እዚኣ ክሃንጻ እየ፣ ደገታት ሲኦል ድማ ኣይሕይልዋን እዮም። መርሖ መንግስቲ ኣምላኽ፣ መንግስቲ ሰማያት ክህበካ እየ። ኣብ ምድሪ ዝኣሰርካዮ ኩሉ ኣብ ሰማይ እሱር ክኸውን እዩ። ኣብ ምድሪ ዝፈታሕካዮ ኩሉ ድማ ኣብ ሰማይ ፍቱሕ ክኸውን እዩ። ድሕርዚ ደቂ መዛሙርቱ ከኣ ንሱ ክርስቶስ ምዃኑ ንሓደ እኳ ከይነግሩ ኣዘዞም ይብለና። ሽም እግዚኣብሔር ይባረኽ። ሰባት ንዓይ መን ይብሉኒ ኢሉ የሱስ። 3 ዓመትን ፈረቓን ምስ መሃሮም ሰባት ንዓይ መን ይብሉኒ ኢሎም። ገሊኦም ዮሃንስ መጥምቕ፣ ገሊኦም ኢሳያስ፣ ገሊኦም ድማ ኤርምያስ፣ ገሊኦም ድማ ሓደ ካብ ነቢያት ኢሉ። ስሙ ኢና ዘይፈለጥናዮ እምበር ሓደ ነቢይ እዩ። ኦኬ፣ ናቶም ጽንሓና። ንስኻትኩም ከ ንዓይ መን ትብሉኒ ኢሎም። ጸጥ፣ 11። ሓደ ካብ ማእከሎም ጴጥሮስ ይሕጉሰካ እዩ። ጴጥሮስ ክደፍን ከሎ 100 እዩ ዝደፍን። ሓደ ሓደ ግዜ ኸኣ 0 እዩ ዘምጽእ። 3 ብ0 እዩ። ሓደ ሓደ ግዜ ኸኣ 100 የምጽእ። ሃሌሉያ። ሽም እግዚኣብሔር ይባረኽ። ሽዑ ንስኻ ወዲ ህያው ኣምላኽ ክርስቶስ ኢኻ ኢልዎ። በቃ ንስኻ ዝተቐብአ እኮ ኢኻ ኢልዎ። በቃ መሲሕ እቲ መድሓኒ ዓለም ኢኻ ንስኻ ኢልዎ። ንስኻ ሰብ ኣይኮንካን ከማና ጥራይ ኢልዎ። ንስኻ መድሓኒ ኢኻ ኢልዎ። ንስኻ ክርስቶስ ኢኻ ኢልዎ። ሃሌሉያ። ሽም እግዚኣብሔር ይባረኽ። የሱስ ማለት እኮ ፈዋሲ ማለት እዩ። ወላ እቲ ስሙ እኮ እዩ ዝፍውስ ኣሎ። ስሙ ሲ ኣብ መሃሌ መሃሌ ስሙ ዝፈስስ ቅብኢ ኣለዎ እዩ። ስሙ ክትፅውዕ ከለኻ እኮ ዘመንካ እዩ ዝልምድ። የሱሰ፣ የሱሰ፣ የሱሰ ክትብል ከለኻ ሲ ዓፃፅምትኻ ክጥጥዕ ይጅምር። ሃሌሉያ። ሓይልኻ ይሕደስ። ሃሌሉያ። ሽም እግዚኣብሔር ይባረኽ። ካሌብ እኮ ኣሕዋተይ ወዲ 40 ዓመት ከሎ እግዚኣብሔር ተስፋ ሂብዎ ብሙሴ። ወዲ ድሕሪ 45 ዓመት፣ ወዲ 85 ዓመት ምስ ኮነ ንኢሳያስ እንታይ ኢልዎ? ንኢያሱ እንታይ ኢልዎ? እግዚኣብሔር ኢልዎ፣ በቲ ናይ ኣምላኽ ሰብ ሙሴ ኣብቲ ኸረን ክዛረበና ከሎ ኢልዎ፣ ኣነ ሽዑ ወዲ 40 ዓመት እየ ነይረ ኢልዎ። ተስፋ ሂቡኒ፣ ነታ ምድሪ ድማ ክትወርሳ፣ ናብታ ጸባን መዓርን ተውሕዝ ምድሪ ክትኣቱ ኢኻ ኢሉኒ ኢልዎ። ሕጂ ድማ ወዲ 85 ዓመት እዩ ዘሎ፣ ግን ሓይለይሲ ከም ወዲ 40፣ ከምቲ ክዛረበኒ ከሎ ከምኡ እዩ ዘሎ ኢሉ። በቃ ሄካራ ለቦ ሸካ እንታ ለቦስ። እንዳ ኣረኩ ይኩም ዝኸይድ፣ እንዳ ሓየልኩ እየ ዝኸይድ እስከ በል። እንዳ ንኣስካ ክትከይድ ኣለካ። ሽም እግዚኣብሔር ይባረክ። ገሊኡ ወዲ 20 ዓመት ሕልክስክስ ይብል። ከምኡ ዝበሃል ታሪክ የለን፣ ማይ ብራዘር። ጠጥዕ እምበር፣ ሃሌሉያ፣ ፋየር ግሎሪ በል፣ ሃሌሉያ። እሳት በል፣ ማይ ሲስተር፣ ኣጆኻ። ሓይለ ኢልዎ በቃ። ከም ወዲ 40 ዓመት እዩ ዘሎ ኢልዎ በቃ። ከምኡ ኢና ዘለና፣ በቃ፣ ኣብቲ ዝበኸረን ተስፋ ሂቡና፣ በቃ፣ ክትወርስ ኢኻ ኢሉኒ። እግዚኣብሔር ኣምላክካ ፈጺምካ ስለ ዝሰዓብካዮ፣ ክትወርስ ኢኻ ኢልዎ። ጸባን መዓር ክትሪኣ ኢኻ ኢልዎ፣ በቃ፣ ኣብኡ ክትኣቲ ኢኻ ኢልዎ። እስስ መርጉስ ትበልዕ ኢኻ ማለት እዩ። ሽትብላር ክትበልዕ ኢኻ ማለት እዩ። ክብሪ ንጎይታ ይኹን። ሽዑ ሓይለይ ከም ወዲ 40 ዓመት እዩ ዘሎ ኢሉ። ኣሕዋተይ፣ በቃ ሓይልኹም እንዳተሓደሰ ክኸይድ ኣለዎ። ሽም እግዚኣብሔር ይባረኽ። ዕድመ ብዝወሰኽካሉ ሓይልኻ እንዳወሰኸ ይኸይድ ኣሎ። ሓይልኻ ከም ብዝሒ መዓልታትካ ይኹን እዩ። ክብሪ ንጎይታ ይኹን። ንእስነትክስ ከም ንስሪ ዝሕድስ ኢሉ ዳዊት ኣብ መዝሙር ዳዊት። ንእስነትካ እንዳተሓደሰ ክኸይድ ኣሎ። ክብሪ ንጎይታ ይኹን። እዚ ግን እንታይ፣ ኣብዚኣ እንታይ ደልያ ዘለኹ? ንማሕበረይ ኣብ ዝኸውሑ ይሃንጻ ኣለኹ፣ ደገታ ሲኦል ድማ ኣይሕይልዋን እዮም ዝብል ቃል እዩ። ኦማ ሻካንትሮ ለቦሲ። ሪኮ ኣጋ ሻካንትሮ ለቦሲ። ሪኮ ናማንትሮ ለቦ ሸከንትሮ ለቦሲ። ንማሕበረይ ኣብ ዝኸውሑ ይሃንጻ ኣለኹ ኢሉ። ኣበይ ከውሒ? ኣብ ጴጥሮስ ኣይኮነን። ኣብቲ ትገልጽ ቃል፣ ኣብቲ ሬማ ዝኾነ ቃል፣ ኣብቲ ክርስቶስ ዝብል ኣብኡ ሰሪተ ኣለኹ ኢሉ። ቤተክርስትያን እኮ ኣብ ቃል ኣምላኽ ብደንብ ተሰሪታ እኮ ድሒላ ሓይሊ የለን። ንማሕበረይ ኣብ ዝኸውሑ ይሃንጸሉ፣ ደገታ ሲኦል ድማ ኣይሕይልዋን እዩ። ሕልቅነት ጸልማት ሲ ኣባኻ በጺሖም ሲ ክሕይሉኻ ኣይክእሉን እዮም። ምሳኻ ሓያል እዩ፣ ክርስቶስ እዩ ምሳና ዘሎ። ኣይሕይሉዋን። ሽም እግዚኣብሔር ይባረኽ። ስለዚ ንቤተክርስትያን ዝስዕራ፣ ንቤተክርስትያን ዘዳኽማ ሓይሊ የለን። ክብሪ ንጎይታ ይኹን። ዘዳኽማ ዘበለ ክንብትኖ ኢና በኢየሱስ ክርስቶስ። ክንሰብሮ ኢና። ሃሌሉያ። እንሆ ተመንን ዕንቅርቢትን ኩሉ ሓይሊ ጸላኢ ክትረግጹ ስልጣን ሂበኩም ኣለኹ። ዝጎድኣኩም ድማ የለን። ሰይጣን ሰፈሩ ኣብ ርእስና ዘይኮን ትሕቲ እግርና እዩ። ኣሜን በል እናወዳ፣ ኦኬ። ሰይጣን ሰፈሩ ኣብ ርእስና ዘይኮን ትሕቲ እግርና እዩ። የሱስ ይቃወም ኢሉ። ኣሜን በለና። ስቕ ኢልካ እየ ትኸይድ፣ ኣብ ትሕቲ እግሪ ኣይኸውን። ምጫማ እግረይ ተዛረበሉ፣ ሃሌሉያ። ናብ ርእሰይ ምሽ በሎ፣ ሃሌሉያ። ትሕቲ እግረይ ኢኻ በሎ፣ ሃሌሉያ። የሱስ እዩ ከምኡ ኢሉ፣ ኪዱ መንግስቲ ኣምላኽ ስበኹ፣ ሕሙማት ኣሕውዩ ኢልዎ። ወንጌል መንግስቲ ኣምላኽ ስበኹ፣ ሕሙማት ኣሕውዩ፣ ኣጋንንት ኣውፅኡ ኢልዎ። ከይዶም ድማ ኩልሆም ገይሮም የሱስ ብሓጎስ መፂኦም፣ የሱስ ኢሎሞ። ኣጋንንትስ ብስምካ ተመሊኾምና ኢሎም ብሓጎስ ብደስታ መፂኦም። ሽም የሱስ ውፃእ ተበሉ፣ ኣጋንንት ኡ ኢሉ ወፅእ። በቃ ኣጋንንት ተመሊኾምና ጎይታ፣ በቃ ሃሌሉያ፣ ደስታ ብደስታ ተመሊእና፣ ሃሌሉያ። ስምካ ይሰርሕ የሱስ ኢሎም መፂኦም። ሰይጣን ካብ ሰማይ ከም መብረቕ ወዲቑ ረኣኽዎ ኢሉ። ሰይጣን ብምንታይ ወዲቑ? ብርእሱ ወዲቑ። ኣሜን በል። ኣሜን። ሕጂ ተዘናቢላቶ እያ ማለት እዩ። ሕጂ እግዚኣብሔር፣ ድሕሪ ዓመት ዝሓስበልካ፣ ጽባሕ ዝሓስበልካ፣ ድሕሪ ወርሒ ዝሓሰበልካ እግዚኣብሔር ኣብ መጽሓፉ ኣሎ። ሰይጣን ጽባሕ ኣይትወርስን ኢኻ ብለካ። ሕጂ እንታይ ኮይኑ? ተዘናቢላቶ እያ። እግዚኣብሔር እንታይ ብለካ? ክትወርስ ኢኻ ማለት እዩ። ኣሜን። ተስፋ ቆርጸካ ኣይትወርስን ኢኻ። ኣሜን። እግዚኣብሔር ዝበለስ ክወርስ እየ። ኣሜን። ገምጢለ ዘንብቦ ሰይጣን ትብሎ ሃሌሉያ። ኣሜን በለና ሃሌሉያ። ኣሜን። እስከ ገምጢለ ዘንብቦ እስከ በል። ናይ እግዚኣብሔር ኣምላኸይ በል ቃል እስከ በል። ናይ እግዚኣብሔር ቃል እስከ በሉ። ከም ዘለዎ እየ ዝቕበሎ። ኣብ ህይወተይ ድማ ክሰርሕ እዩ። ናይ ሰይጣን ቃል ግን ሓሶት እዩ በል። ገምጢለ እየ ዘንብቦ። ኣይቅበሎን እየ እስከ በል። ኣብ ህይወተይ ድማ ኣይፍጸምን። ኣሜን። ኖ ተመንን እንቅርቢትን ኩሉ ሓይሊ ጸላኢ፣ ኩሉ ናይ ሰይጣን ምኽርታት ኩሉ ሲ ሓደ ብሓደ ሲ ክትረግጽ ትኽእል ኢኻ ማለት እዩ። ረጊጹኒ ዝበሃል ታሪኽ የለን። ርገጽ ንስኻ። ተዘይረጊጽካ እንታይ ክገብረካ? ክረግጸካ እዩ ምተረፈ። ርገጽ በላ። ሕጂ ውሽጢ ዝጓሰጡ ምሻሉ በዓል ጆን ሲና ገለታት፣ ጆን ሲና ምስ ተኻልኣዩ እንተኣትዩ ሲ፣ እቲ ሓደ ጆን ሲና ተሃሪሞ፣ ስለምንታይ ሃሪምካ ንኽብሎ ኸ? እንዳ ምውሳጥ ኣትያ ዘላ። ገና ፌንት ክትኣትወልካ እዩ። ሕጂ ኣብ ዓውዲ ውግእ ኢና ዘለና ኣሕዋተይ። እስካዕ ሰማይ ንኸይድ ውግእ ኣላ። ስለዚ ግን ፋይት ግበር፣ ሃሌሉያ። Fight the good fight by faith፣ ሃሌሉያ። እንግሊዝኛ ቀሊሉኒ፣ ሽም እግዚኣብሔር ይባረክ። ክብሪ ንጎይታ ይኹን፣ ሃሌሉያ። እግዚኣብሔር ዘመንኩም ይባርኽ። መንግስቲ ኣምላኽ ኣብ ዘመን ህይወትና ነግህደሉ ኣሕዋተይ፣ ቃል እግዚኣብሔር ክንዕጠቕ ኣለና መጀመርያ። ቃል እግዚኣብሔር ዝተማላእና ሰባት ክንከውን ኣለና። ገሊኡ ልቋስ ኢልካ ሳ ብሉይ ኪዳን ይደለታ። ልቋስ ኢልካ ሳ ብሉይ ኪዳን ሃሰው ኢላ። ኣንታ መጀመርያ ብራዘር ኣብ ሓድሽ ኪዳን እያ ዘላ። ድሕሪ ኢያሱ እያ ዘላ፣ ድሕሪ ዘዳግም እያ ዘላ ኢሉ ከተዓካ ገልገለ። ሕጂ ንቃል ኣምላኽ ክንቁርጥሞ ኣለና ኣሕዋተይ። ሽም እግዚኣብሔር ይባረክ። ብቃል እግዚኣብሔር ምልእ ዝተመላእና ሰባት ንኹን። በቃ ቃል እግዚኣብሔር ዝተመልአ ድማ ሓይሊ እግዚኣብሔር ክገልጽ ይኽእል እዩ። ንህዝቅኤል እንታይ ኢልዎ? ኣታ ወዲ ሰብ ነዛ ጥቕልቲ መጽሓፍ ብልዓያ ኢልዎ። ምስ በልዓ ድማ ክዛረበኒ ከሎ መንፈስ ኣተወኒ። እቲ መንፈስ ድማ ወሰደኒ። ብድሕረይ ድማ ክብሪ እግዚኣብሔር ረኣኹ ይብል። ቃል እግዚኣብሔር ዝተመልአ ክብሪ እግዚኣብሔር ይርኢ። ቃል እግዚኣብሔር ዝተመልአ መንፈስ ኣምላኽ ይመርሖ። ዳዊት እንታይ ኢሉ? መንፈስ እግዚኣብሔር ብኣይ ተዛረበ፣ ቃሉ ድማ ኣብ ልሳነይ ነበረ ኢሉ። ቃል ኣምላኽ ሕዝ፣ መንፈስ ኣምላኽ ክጥቀመልካ እቲ ቃል ኣምላኽ። ኣሜን ዶ? ቃል ኣምላኽ ዘይብልካ ግን ወላ ሓንቲ ዝብሎ ነገር የለን። ቀባሕባሕ ጥራይ ዝብሎ። ቃል ኣምላኽ ክትመልእ ኣለካ። ሽም እግዚኣብሔር ይባረኽ። ንኢያሱ እንታይ ኢሉ? ነዚ ቃል ሕጊ ክትገብሮስ መዓልትን ለይትን ኣስተንትኖ ኢሉ። ካብኡ ንየማን ንጸጋም ኣይተግርስ ኢልዎ። ሽዑ ከይድኻ እሞ ክቐንዓካ እዩ፣ ክሰልጠካ እዩ። ጽናዕ ትባዕ ኢለ ኣይኣዘዝኩኻን? ኣነ እግዚኣብሔር ኣምላኽካ ኣብ ትኸዶ ኩሉ ምሳኻ ኢልዎ። ኣብ ትኸዶ ኩሉ፣ ኣብ ንኸዶ ኩሉ እግዚኣብሔር ምሳና እዩ። ኣነ ሕጂ ሸቢን ክመጽእ ከሎ እግዚኣብሔር ምሳይ ዓጂብኒ መጽእ ማለት እዩ። ሽሙ ይባረኸለይ፣ ሃሌሉያ። ጋርደይ እግዚኣብሔር እዩ፣ ሃሌሉያ። እግዚኣብሔር ምሳና እዩ እስከታ። ኣሜን ዶ? ካልኣይ ድማ ጸሎት ኣሕዋተይ፣ ጸሎት፣ ናይ ጸሎት ሰባት ክንከውን ኣለና። ጸሎት ኣለካ፣ ጸሎት። ሙሴ ሲ እንታይ ኢሉ? ሰብ ምስ ፈታዊ ከም ዝዘራረብ ሲ እግዚኣብሔር ድማ፣ ሙሴ ድማ ምስ እግዚኣብሔር ገጽ ንገጽ ዝዘራረብ ነበር ኢልና። ምስ እግዚኣብሔር ድማ ገጽ ንገጽ ክንዛረብ ናይ ጸሎት ሰባት ክንከውን ኣለና። ጸሎት ናይ ድኹማት ሰባት ከይመስለካ፣ ጸሎት ናይ ሓያላት ሰባት እዩ፣ my brother። ሓያል ሰብ እዩ ዝጽልዎ። ብጸሎት ከ መንግስቲ ሰማያት ክትኩም ትብሉ። ኣነ ሕጂ ሰቢኸ ወላ ዓቢ ገልጋሊ ኮይነ ሲ 100,000፣ 200,000 ሰባት ክርእዮ ይኽእሉ እዮም። ብጸሎት ግን 7 ቢልዮን ክትበጽሖም ትኽእል ኢኻ። ኣታ ኣሜን በለና። ኣሜን። ኦ፣ ሃሌሉያ። ስለዚ ናይ ጸሎት ሰባት ሪ ኣጋን ተራለቦ ሽኮን ተረለቦ እዩ ዝበሃል። ኣሜን ዶ? ጸጥ ኣይኮነ። ከተጸልየ ከሎ ኣይኮነ። ሪካ ኣጎሻ ካታራለቦ እሱ። ምልሕ ምልሕ ዘይኮነስ ፋየር ግሎሪ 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 ትብል ኣለካ። ካብ ከብዶም ሩባታት ናይ ህይወት ሩባ ፍጠር እምበር፣ ሃሌሉያ። ራባ ካንታራለቦ ሸከም ተረለቦ እሱ ይብለካ። ኣትሞስፌርካ ንስኻ ግዝኣዮ፣ ሃሌሉያ። እዚ ኣትሞስፌርስ ንእግዚኣብሔር ዝምችእ ግበሮ በቃ። ሽም እግዚኣብሔር ይባረኽ። ናይ ጸሎት ሰባት ጸሎት ኣዘውትሩ ኢልና በቃ። ጸሎት ቀሊል ከይመስለና ኣሕዋተይ። ጸሎት ኤልያስ ንሰማይ 3 ዓመትን ፈረቓን ዝዓጸዎ ብትንቢት ከይመስለካ። ጸለየ እዩ ዝብለካ፣ ተነበየ በለካ። ጸለየ። ሰማይ ዓጽዎ፣ ምኽሪ ጸልማት ኣብ ህይወትካ ድመጽእ ኩሉ ክትዓጽዎ፣ ብሎክ፣ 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 ብሎክ ተእትዎ ማለት እዩ። ትዓጽዎ ማለት እዩ። ሽም እግዚኣብሔር ይባረኽ። ሽዑ ሰይጣን በዚ መጺእኒ ገለ ዝበሃል ዛሬ ታሪክ ዘሎ ንስኻ ክትመጽኦ ማለት እዩ። ነኽራን ከይፈለጡ ተውሕዞም ኢሉ በቃ። ሰይጣን ኣለኹ እንዳበለ ተነቓቕሎ ማለት እዩ። ብፍላይ ብልሳን ብብዙሕ ጸልዩ ኣሕዋተይ። እዚኣ ተጠቂመላ ኣነ። ብልሳን፣ ኦ፣ ኦ፣ ኦ። ሰይጣን ልሳን ኣይርድኦን እዩ። ኣይርድኦን እዩ ልሳን። ኣይፈልጦን እዩ። ስለዚ ሪካ ሻካን ተሮ ለቦስ እዩ ክትብል ከለኻ፣ በቃ፣ ወላ እዝኑ እንክትት ብሎ፣ በቃ፣ ኣፉ ዓብሶ። ወይ፣ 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 ኣንታ መን እዩ ዘባርዓኒ ዘሎ ብለ። ገና ማርሽ ከትበልካ እያ ትብሎ፣ ሃሌሉያ። ስም እግዚኣብሔር ይባረክ። ሮኮ ሸኮ ተበል፣ ሃሌሉያ። እቲ ብልሳን ዝጽሊ ድማ ነፍሱ ይሃንጽ እዩ፣ በቃ። ትህነጽ፣ በቃ። ማካን ትሮ ልቡሽ። ክብሪ ንጎይታ ይኹን። ሳልሳይ ድማ ምስ መንፈስ ቅዱስ ኣሕዋተይ ሕብረት ይሃልወና። ምስ መንፈስ ቅዱስ ሕብረት። ጸጋ ኣምላኽን ፍቕሪ ክርስቶስን ማዕጾ ክፈትዎ ብሩኻት። ሽም እግዚኣብሔር ይባረኽ። እንታይ ኢሉ? ጸጋ ኣምላኽን ፍቕሪ ፍቕሪ ክርስቶስን ሕብረት መንፈስ ቅዱስ ምሳኻትኩም ይኹን ኢሉ ኣብ 2 ቆሮንቶስ ምዕራፍ 13:14። ሕብረት መንፈስ ቅዱስ፣ ምስ መንፈስ ቅዱስ ሕብረት ፈሎውሺፕ ይሃልወካ ኢሉ። ካትሪን ኩልማን ዝበሃል ትፈትዋ ኢኹም፣ ናይ እግዚኣብሔር ሰብ። ንሳ እንታይ ኢላ? "My best friend is Holy Spirit" ኢላትካ በቃ። My goodness. "Christianity is not religion, but Christianity relationship with Holy Spirit" ኢላትካ። ዋው። ምስ መንፈስ ቅዱስ ሕብረት። ብጣዕሚ በቃ ብዙሕ ድንቅን ተኣምራትን ብኣ ተገሊጹ። በኒ ሂን ናታ ውጽኢት እዩ። ስለዚ ምስ መንፈስ ቅዱስ ዓቢ ሕብረት ይሃልወና ኣሕዋተይ። ሽም እግዚኣብሔር ይባረኽ። ክብሪ ንጎይታ ይኹን። እግዚኣብሔር ዘመንኩም ይባረኽ። ሙዚቃ እንዳሃለመና ዝበሮ ክንጸሊ ኢና ንእሽቶ እስከ። ሃሌሉያ።